ካብ ከናፍር ጥበራ ዘይወጸ ምስጋናና ሎሚ ተቐበል። ኣብ ቅድሜኻ ደው ኢልና እግዚኣብሔር፣ እንሆ በዛ ሰዓት እዚኣ ከናፍርና ከፊትና ምስጋና ናይ ምስጋና መስዋእቲ ንኣኻ ነቕርብ ኣሎና። ተመስገን እግዚኣብሔር ስለ ዝገበርካዮ ኣብ ህይወትና፣ ስለ ምሕረትካ እግዚኣብሔር፣ ስለ ሳህልኻን ስለቲ ዘይቁጸር ዘይጽብጸብ ሓለዋኻን ጉስነትካን ስለ ፍቕርኻን እግዚኣብሔር ኣምላኽና፣ ሎም ምሸት ኣብ ቅድሜኻ ቀሪብና ተመስገን ንብል ኣሎና። ምስጋናና ተቐበል። ከም ጥዑም ዕጣን ኮይኑ እግዚኣብሔር ኣብ ቅድስተ መቕደስካ ምስጋናና ይእቶ። ብምስጋና ናባኻ ንመጽእ፣ ብውዳሴ ኣብ ኣጸድካ ንኣቱ ኣለና። እግዚኣብሔር ጎይታ ሰራዊት ኣቦ፣ እንሆ ንስኻ ኣብ ማህሌት እስራኤል ትነብር ተባሂሉ ተጻሒፉ ኣሎ እሞ፣ ንምስጋናና እግዚኣብሔር ክበረሉ። እግዚኣብሔር ጎይታ ሰራዊት ኣቦ፣ ምንም ካልእ እንብሎ የብልናን። ሎሚ ኣብ ቤትካ ኮፍ ኢልና ብዛዕባኻ ክንሓስብ ከለና እግዚኣብሔር፣ ብዘይካ ምስጋና ካልእ የብልናን። ዝገበርካዮ ንኣና ተጸብጺቡ ዘይውዳእ እዩ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ጽሑፍ እዩ። እግዚኣብሔር ኣምላኽና ከምቲ ዳዊት ዝበሎ፣ እቲ እተገብረልኪ ሰናይ ኩሉ ኣይትረስዒ፣ ንሱ ንኹሉ ኣበሳኺ ዝሓድገልኪ፣ ንሕማምኪ ዝፍውስ፣ ንነፍስኺ ድማ ካብ ጥፍኣት ዝብጀዋ እዩ ተባሂሉ ተጻሒፉ ኣሎ። ንንእስነትኪ ኸኣ ከም ንስሪ ይሕድስ። እግዚኣብሔር ቃላት ኮይኑ ጥራይ ኣይረኸብናዮን፣ ኣብ ህይወትና ተመኲርናዮ። ፈዋሲና ንስኻ፣ ካብ ሓጢኣትና ዝመሓርካና ንስኻ፣ ካብ ጥፍኣት ተበጀኻና ንስኻ፣ ንንእስነትና ትሕድሶ ዘለኻ ንስኻ። ወእግዚኣብሔር ኣምላኽና፣ ስለ ዝገበርካዮ ኩሉ ሰናይ ሎሚ ጸብጺብና ምስጋና ንኣኻ ነቕርብ ኣሎና። ጎይታ፣ ኩሉ ክብሪ ውሰዶ፣ ኩሉ ምስጋና ንኣኻ ይኹን። ወእግዚኣብሔር ኣምላኽና፣ ሎሚ ኣብ ኣጸድካ ተኣኪብና ኣሎና። እስኻ ኣለኻ ማእከልና ኢልና ድማ ኣሚንና ኣለና። ያው መንፈስካ ኣብ ማእከልና ከም ዘሎ ፈሊጥና ኣለና። ብነፍስና ንፈልጦን መንፈስና ዝርድኦን ነገር ኣሎ። መንፈስ ቅዱስ ኣብዚ ስለ ዘሎ፣ መንፈስካ ስለ ዘፍሰስካልና እግዚኣብሔር፣ ኩሉ ክብሪ ንኣኻ ንበካ ኣለና። ሕጂ ድማ መንፈስ ቅዱስ ክትምህረና፣ መንፈስ ቅዱስ ክትመርሓና፣ መንፈስ ቅዱስ ሓቂ ከተፍልጠና፣ መንፈስ ቅዱስ ኣዒንቲ ልብና ከተብርሆ፣ መንፈስ ቅዱስ ኣእምሮና ክትከፍቶ ብስም ኢየሱስ ክርስቶስ ንጸሊ ኣሎና። እቲ ዝመጻእካሉ ኣብዚ ምድሪ ዕላማ ኣባና ፈጽሞ። ንማሕበርካ ኣዒንቲ ልባ ክፈተላ። ንማሕበርካ እግዚኣብሔር ሓይሊ ሃባ። ንማሕበርካ ኣዕጠቃ። ንማሕበርካ ሓይልኻ ኣልብሳ ብስም ኢየሱስ ክርስቶስ። ሎሚ ንጽሊ ኣለና ብሓይሊ ማእከልና ክትመጽእ። ጎይታ፣ ንቓልካ ሎሚ ክንሰምዖ ከለና ኣብ ስጋ ኮይንና ዘይኮነስ ኣባኻ ኮይንና ክንሰምዖ፣ ኣብ ህላውነትካ ኮይንና ክንሰምዖ፣ ኣብ ክብርኻ ኣቲና ክንሰምዖ፣ ብመንፈስ ቅዱስ እናተደገፍና ንቓልካ ክንሰምዖ፣ ወእግዚኣብሔር ብስም ኢየሱስ ክርስቶስ ንጸሊ ኣለና። ጎይታ ኢየሱስ፣ ናብ ኤማሁስ ዝኸዱ ደቀ መዛሙርትኻ ረኺብካ ክትነግሮም ከለኻስ ካብ ኣዒንቶም ተሰዊሩ ነይሩ። እቲ ቃልካ ክትብሎም ከለኻስ ምንም ኣየስተውዓልዎን። ምእንቲ ክርድእዎ ግና ኣዒንቶም ከም ዝኸፈትካሎም፣ ልቦም ከም ዝኸፈትካሎም ቃልካ ይነግረና እዩ እሞ፣ ሎሚ እውን ንደሊ ኣለና። ምኽፋት ልቢ ንደሊ፣ ምኽፋት ኣዒንቲ ንደሊ ኣለና። ኣዒንትና ክፈተልና፣ ክንርእየካ ኣዒንትና ክፈቶ፣ ናይ ውሽጢ ኣዒንትና ይከፈት፣ ልብና ይከፈት፣ ምስትውዓልና ይከፈት። እግዚኣብሔር ብመንፈስ ቅዱስ ንስኻ ክፈቶ። መርሖ ዳዊት ዘለካ ወዲ ኣምላኽ፣ ኣርሕዎ ንልብና፣ ኣርሕዎ ንዒንትና፣ ናይ ውሽጥና መንፈስ ወእግዚኣብሔር ይከፈት ብስም ኢየሱስ ክርስቶስ። ንምእማንን ንምቕባልን ወእግዚኣብሔር ኣምላኽ ሓይሊ ሃበና። ወእግዚኣብሔር ኣምላኽና፣ ኩሉ ካባኻ እዩ፣ ኩሉ ብኣኻ እዩ። ወእግዚኣብሔር ብስጋ ይከውንን እዩ፣ ብስም ኢየሱስ ክርስቶስ ብኣኻ ግና ይኸውን እዩ። ብዘይ ብኣይ ሓንቲ ክትገብሩ ትኽእሉን ኢኹም ኢልካና። ብኣኻ ኢና ንገብር፣ ብኣኻ እዩ ዝርድኣና፣ ብኣኻ እዩ ዝኾነልና፣ ብኣኻ እዩ ጎይታ። ሕጂ ድማ ንደልየካ ኣለና። ንምርዳእ ቃልካ፣ ንምስትውዓል ቃልካ፣ ኦ እግዚኣብሔር፣ ብኣኻ ኮነልና ኣብ ማእከልና። ብስም ኢየሱስ ክርስቶስ ንጽሊ ኣሎና። ኣሜን። ጎይታ፣ ምሳና ኣሎኻ፣ ኣይሓደግካናን። ግብርኻ ግበር። እቲ ዝኣመምካዮ ፍቓድካ ኣብ ማእከልና ይፈጸም። ኣሜን። ፍቓድካ ይኹን ኣብ ህይወትና። ኣሜን። ናትካ እታ ፍጽምቲ ፍቓድ ትፈጸም ኣብ ህይወትና። ኣሜን። ዘይፍቓድካ ይኹነና፣ ዘይናትካ ይኹነና፣ ዘይሓሳብካ ይኹነና፣ ናትካ ዘበለ ግን ኣይትረፈና እግዚኣብሔር። ብኢየሱስ ክርስቶስ ስም ንጽሊ ኣለና። ናትካ ዘበለ ይኹነልና፣ ናትካ ዘበለ ይውረሰና፣ ናትካ ሓሳብ ይምላኣና፣ ናትካ ጽድቂ ይምላኣና፣ ናትካ ፍቕሪ ይምላኣና፣ ናትካ ሓልዮት ይምላኣና። ብስም ኢየሱስ ክርስቶስ ንጽሊ ኣለና። ይኹነልና። ጎይታ፣ ብፍሉይ ነገር ተራኸበና። ምምጻእናን ምውጻእናን ወእግዚኣብሔር ከንቱ ኣይኹን። ገለ ካባኻ ተቐቢልና ክንከይድ ብስም ኢየሱስ ክርስቶስ ንጽሊ ኣሎና። ገለ ተተንኪፍና ብኣኻ ክንከይድ፣ ታሪኽና ዝልወጠሉ፣ ነገርና ዝልወጠሉ፣ ኩነታትና ዝልወጠሉ፣ ኣተሓሳስባና ዝልወጠሉ ምሸት ይኹነልና። እግዚኣብሔር እንሰግረሉ ምሸት ይኹን። ኣስግረና፣ ኣስግረና ጎይታ፣ ኣብ ክብርኻ ኣስግረና፣ ካብ ክብሪ ናብ ክብሪ ኣሕልፈና። ወእግዚኣብሔር ጎይታ ሰራዊት ኣቦ፣ ብስም ኢየሱስ ክርስቶስ ንጽሊ ኣሎና። ምስግጋር ይኹነልና፣ ምሕላፍ ይኹነልና ጎይታ፣ ናባኻ ኣቢሉ ምምጻእ ይኹነልና። ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ከም ኩለን መዓልታት እዛ መዓልቲ እዚኣ ኸኣ ተቖጺራ ኣይትሕለፍ። ክብርኻ ዝግለጸላ ምሸት ትኹነልና። ጎይታ ክብሪ፣ ግዜ ዓዲግና መጺእና ኣለና። ንኣኻ ኢልና ጎይታ ክትትንክፈናን ክትዛረበናን ተረኺብና ኣለና። እዛ ግዜ እዚኣ ተጠቐመላ ጎይታ። ከም ፍቓድካ እግዚኣብሔር ኣምላኽ ሓይልኻ ዝግለጸላ ምሸት ትኹን። ኩሉ ክብሪ ንኣኻ ንበካ። ዘይተሓድገና ኣምላኽ፣ ዘይገደፍካና ኣምላኽ፣ ምሳና ዘለኻ ኦ እግዚኣብሔር ፈጣሪ ኩላ ምድሪ፣ ብኸኣልነትካ ዝመስለካ ዘይብልካ፣ እዛ ምሸት እዚኣ ጎይታ ነኽብረካ። ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን። ብስም የሱስ። ኣሜን። ክብሪ ንኣምላኽ። የሱስ ጎይታ እዩ። ኣሜን፣ ኣሜን። እግዚኣብሔር ይመስገን። ኣምላኽ ሰናይ ፍቓዱ ኮይኑ እንደገና ተራኺብና ኣሎና። ነዚ ክንራኸብ ዝገበረና እግዚኣብሔር ክብርን ምስጋናን ንዑ ይኹኖ። ኣሜን። ብጸግኡ ኢና ዘለና። ብጸግኡ ኢና ንነብር ዘለና። እቲ ጥቓኹም ዘሎ ብጸግኡ ኢና ንነብር ዘለና። ንሱ ይኺድ ይኹን ስለ ዝሓደጎ ኢና ንነብር ንኸውን ዘለና ማለት እዩ። ካባናን ካብ ክእለትናን ካብ ሓይልናን ኣይኮነን። ትምህርትና ክንቅጽሎ ኢና። ኣብ ግብረ ሃዋርያት ኢና ጀሚርና ዘለና። ስለዚ 2018 ኣቢሉ ክንቅጽሎ ኢና ማለት እዩ። ዝቕጽል ትምህርቲ እዩ፣ ብሓጺር ዝውዳእ ኣይኮነን። ነዊሕ ትምህርቲ እዩ። ግብረ ሃዋርያት ምዕራፍ 1 ኢና ጀሚርና። ዝሓለፈ ኣብ ጥቕሲ 1 ኢና ዘለና። 1፣ 2፣ 3፣ ሰለስቲኡ ጥቕሲ ኢና ብሓንሳእ ንሪኦ ዘለና ማለት እዩ። መጀመርያ እቶም ጌሽኩም ዝቐነኹም ዝመጻእኩም፣ ራሄል ኣብ ማእከልና ኣላ፣ ካብ መገሻ መጽያ፣ እንቋዕ ደሓን መጻእኪ። እግዚኣብሔር ይባርክኪ። ኣይ፣ ንማትሳላ ጥራይ ኣጣባይላ። ክብሪ ንኣምላኽ ይኹን። ካልኦት ኩልኹም እንቋዕ ደሓን መጻእኩም። ክብሪ ንጎይታ። ኣብ ግብረ ሃዋርያት ምዕራፍ 1 ካብ ጥቕሲ 1 ስጋዕ ጥቕሲ 3 ዘሎ ከንብቦ እየ እሞ ክንቅጽሎ ኢና፣ ኣብቲ ብቐዳማይ ዝጀመርናዮ ማለት እዩ። ናይ ግብረ ሃዋርያት ጸሓፊ መን እዩ ኢልናዮ? መን እዩ ጸሓፊ? ሉቃስ እዩ ጸሓፊኡ ኢልናዮ። ስለዚ ሉቃስ ክጽሕፍ ከሎ ቀዳማይ ክፋል ኣየናይ ጽሒፉ? ወንጌል ሉቃስ ጽሒፉ፣ ድሕሪኡ መቐጸልታ ናቱ ኸዓ ግብረ ሃዋርያት ጽሒፉ ማለት እዩ። ስለዚ፣ እቲ ወንጌል ቀዳማይ ክፍሊ ክኸውን ከሎ፣ እቲ ካልኣይ ክፍሊ ኸዓ ድሕሪ ትንሳኤ ጎይታና የሱስ ክርስቶስ፣ ምምራድ መንፈስ ቅዱስ፣ ምምስራት ቤተ ክርስቲያን፣ ሓደ ክፋል ከኣ ብሕጂ ድሕሪ ዕርገት ጎይታና የሱስ ክርስቶስ ክሳዕ ምጽኣት የሱስ ክርስቶስ ዘሎ ኣብቲ ዲስፐንሰሽናሊስት ዝኸፋፍልዎ ሸውዓተ ዘመን ኣሎ ማለት እዩ፣ ካብ ዘፍጥረት ክሳዕ ራእይ ዮሃንስ። ንሕና ግን ብጠቕላላ ሕጂ ክንሪኦ እንተ ደኣ ኮይንና፣ ቀዳማይ ዘመን፣ ካልኣይ ዘመን፣ ብሉይ ኪዳን፣ ዘመን ብሉይ ኪዳን፣ ዘመን ሓድሽ ኪዳን፣ ኣብቲ ዘመን ሓድሽ ኪዳን ከኣ ጎይታና የሱስ ክርስቶስ ብኣካል ኣብ ምድሪ እተመላለሰሉ ዘመን ኣሎ። ምስ ዓረገ ድማ ክሳዕ ዝምለስ ከኣ ካልኣይ ክፋል ኣሎ። ስለዚ እቲ ቀዳማይ ክፋል እቲ እተዘንተወ ዛንታ ዘዘንተዎ ሉቃስ ካብ ልደት ጎይታናን መድሓኒናን የሱስ ክርስቶስ ጀሚሩ ክሳዕ ዕርገቱ ተዛሪቡ ማለት እዩ። ግብረ ሃዋርያት ከኣ ድሕሪ ዕርገቱ እንታይ ከም ዝኾነ እታ ቤተ ክርስቲያን፣ ታሪኽ ናይ ቤተ ክርስቲያን እቲ ቀዳማይ ታሪኽ ግብረ ሃዋርያት እዩ። ግብረ ሃዋርያት ባዕሉ ታሪኽ ቤተ ክርስቲያን ተባሂሉ ክጽዋዕ ክከኣል እዩ። ናይ ቤተ ክርስቲያን ታሪኽ ኣሎ፣ ኣቦታት ዝጸሓፍዎ። እቲ ቀዳማይ ናይ ቤተ ክርስቲያን ታሪኽ ዝጸሓፈ ግና ሉቃስ እዩ ማለት እዩ። ከመይ ኢላ ቤተ ክርስቲያን ከም ተሰረተት፣ ከመይ ኢላ ኸዓ ከም ትኸይድ፣ እቲ ኣብኡ ዘሎ ኩሉ ኩነታት ብሃዋርያት ተገብረ፣ ንኹሉ ግዜ ዘመን፣ ንኹሉ ዘመን ዝኸውን ቤተ ክርስቲያን ኣብ ኩሉ ዘመን ከመይ ክትከውን ኣለዋ፣ እቲ ፓተርን ሓዲጉልና ዝኸደ ሉቃስ እዩ ማለት እዩ። ስለዚ ቤተ ክርስቲያን ከመይ እያ ትኸይድ፣ ከመይ እያ ትዓዪ፣ ከመይ እያ ፋንክሽን ትገብር ኢልና እንድሕር ሓቲትና፣ ኣብ ግብረ ሃዋርያት ንመጽእ እሞ፣ ከምቲ ኣብ ግብረ ሃዋርያት ዝነበረት ማሕበር ኢና ክንምስርት ንኽእል እምበር፣ ካልእ ክንገብር ከም ዘይንኽእል መርኣይት ትኸውን ቤተ ክርስቲያን ኣብኡ ከም ዘላሃና ሉቃስ ጽሒፉልና ከም ዘሎ ኣውሪእና ኣሎና ማለት እዩ። ስለዚ ሉቃስ ሕጂ ጽሒፍዎ ዘሎ ታሪኽ ናይ ቤተ ክርስቲያን በብሓደ እናረኣናዮ፣ ኣብኡ ዘሎ ሃዋርያት ዝገበርዎ፣ ዝጸሓፍዎ፣ ዝመሃርዎ፣ ዝተኣከብዎ ኣኼባታት፣ ዝሰርዕዎ፣ ስርዓታት ብምሉኡ ኣብኡ ተጻሒፉልና ኣሎ፣ ክንሪኦ ኢና። ብዘይ ግብረ ሃዋርያት፣ መልእኽትታት መሰረት የብሉን ኢልና ተዛሪብና ነርና። ካብ ሮሜ ጀሚርና ክሳዕ ዕብራውያን፣ ጴጥሮስ፣ ያዕቆብ፣ ይሁዳ፣ ኩሎም ዝጸሓፍዎ፣ እቲ ኣብኡ ዘሎ ናብተን ማሕበራት እተጻሕፈ ታሪኽ ብዘይ ግብረ ሃዋርያት መሰረት የብሉን ማለት እዩ። ነቲ ጽሑፋት ኣብኡ ዘሎ መሰረቱ ግብረ ሃዋርያት እዩ። ብዛዕባ ሮሜ ክንዛረብ ተኾይንና፣ ብዛዕባ ገላትያ፣ ብዛዕባ ፊልጲ፣ ብዛዕባ ኤፌሶን ክንዛረብ ተኾይንና፣ ከመይ ኢለን ከም ተመስረታ፣ ኣብቲ ቦታ እንታይ ከም ተገብረ፣ እቲ ታሪኽ ከመይ ከም ዝኾነ ኣብ ግብረ ሃዋርያት ይነግረና። ካብኡ እዩ እቲ መሰረቱ ማለት እዩ። ስለዚ ግብረ ሃዋርያት ነቲ መልእኽትታት እውን ሓይሊ ከም ዝኾነ፣ ጽንዓት ከም ዝኾነ፣ መሰረት ከም ዝኾነ ነቲ መልእኽቲ ንሓዞ። ስለዚ ኣብ ግብረ ሃዋርያት ምዕራፍ 1 ክንጅምር ከለና እንታይ ኢሉ እዩ ዝጽሕፎ? እቲ እተጻሕፈ ናብ ቴዎፍሎስ ተባህለ ሰብኣይ ከም ዝኾነ ኣብ ሉቃስ መጀመርያ ንቴዎፍሎስ እዩ ጽሒፉሉ። ኣብ ግብረ ሃዋርያት ምዕራፍ 1 ኣድረስ ዝገብሮ ኸዓ ናብ ቴዎፍሎስ እዩ። እዚ ቴዎፍሎስ ዝበሃል ሰብኣይ፣ ሮማዊ ምዃኑ፣ ርኢና ኣለና። እቲ ሽሙ ባዕሉ። እዚ ቴዎፍሎስ ዝበሃል ሰብኣይ በዓል ስልጣን ከም ዝነበረ ተምሃሮ መጽሓፍ ቅዱስ ይዛረቡ። ኣብቲ መጎተ ናይ ጳውሎስ ኣብ ቤት ማእሰርቲ ከሎ፣ ክማጻረ ከሎ፣ እቲ ታሪኽ ኩሉ ምእንቲ ክርድኦ ኢሉ ዝጸሓፈሉ ከም ዝኾነ ገይሮም ዝዛረቡ ኣለዉ። ምኽንያቱ እቲ ኬዝ ናይ ጳውሎስ መኽሰሲኡ እንታይ ከም ዝኾነ ብንጹር እቲ ጳውሎስ ተወፍዩ ዝገብሮ ዘሎ፣ ዝኸዶ ዘሎ፣ ዝምህሮ ዘሎ ሲ መበገሲኡ ካበይ ከም ዝኾነ፣ ከመይ ኢሉ ኸዓ ከም ዝቐጸለ ክፈልጥ ምእንቲ፣ ከም ዝጸሓፈሉ እሞ ብኡ መሰረት ከኣ ውሳኔ ክገብር ከም ዝኸኣለ ገይሮም ዝዛረቡ ኣለዉ ማለት እዩ። ካልእ ዓይነት፣ ስፔኩሌሽን ዝብልዎ ከምዚ ዶ ይኸውን፣ ከምዚ ዶ ይኸውን፣ እዚ ዶ ይኸውን፣ መን እዩ ቴዎፍሎስ? ማንም ሰብ ብድሕሪኡ ዘሎ ድሕረ ባይታ ናይ ቴዎፍሎስ ኣይተጻሕፈን። እዚ ቴዎፍሎስ እዚ ገሊኦም ኣማኒ እዩ ነይሩ ብልዎ፣ ገሊኦም ከኣ ኣማኒ ነበረን፣ ኢሎም፣ ዝትርጉምዎ ምሳሌ መግለጽታት ዝህብሉ ኣለዎም። We don't know ማለት እዩ። ሓደ ሓደ ግዜ መጽሓፍ ቅዱስ እንድሕር ስቕ ኢሉ፣ ስፔኩሌሽን እዩ፣ ግምታዊ ዝኾነ ኣበሃህላ ኢኻ ትብል ማለት እዩ። ከምዚ ዶ ኾን ይኸውን ይበሃል፣ ግን እቲ ሓቂ ኣብ ሰማይ ምስ ከድና ጥራሕ ኢና ነረጋግጾ ማለት እዩ። ስለዚ እዚ ቴዎፍሎስ ዝበሃል ሰብኣይ፣ ንዕኡ እዩ ኣደላዲሉ መስርዕ ኣትሒዙ ከመይ ኢሉ ከም ዝተጀመረ ብዛዕባ ልደት ናይ የሱስ ክርስቶስ ጀሚሩ እቲ ንላዕሊ ዝኸደሉ የሱስ ክርስቶስ ዝወረደሉ፣ ዝሞተሉ፣ ዝተቐብረሉ፣ ዝተንስኣሉ ኩሉ ምስ ጸሓፈ መሊሱ ከዓ ድሕሪ ትንሳኤኡ ከዓ ን40 መዓልቲ እናተረኣየ ከም ዝጸንሐ እሞ ድሕሪ 40 መዓልቲ ከዓ ነቶም ደቂ መዛሙርቲ እናረኣይዎ ንሰማይ ከም ዝዓረገ ምስ ነገረ ድሕሪ ምዕራጉ ከዓ ምራድ መንፈስ ቅዱስ ኣብ ሃዋርያት ድሕሪኡ ዝኾነ ታሪክ ከዓ እቲ ካልኣይ ታሪክ ይነግር ማለት እዩ። ክብሪ ንኣምላኽ ይኹን። ስለዚ ወቴዎፍሎስ ኢሉ ኣብ ጥቕሲ 1 ብዛዕባ እቲ ኢየሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ሉቃስ ማለት እዩ እቲ ወንጌል። ክሳዕ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከዓ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘረኣዮምን ጽሒፈልካ ኣለኹ ኢሉ፣ ይዛረብ ማለት እዩ እቲ ቃል ኣምላኽ። ካብዚ ተበጊስና፣ እንታይ ኢልና ነርና? ሓደ ሽዱሽተ ዝኾኑ ነጥብታት ክንርኢ ኢና ኢልና ዘርዚርናዮም ኣለና። እቲ ሽዑ ዝበልናዮ ኩሉ ብሰፊሑ ሕጂ ክዝርዝሮ ግዜ የብለይን፣ ግና ኣብቲ ዝበጻሕናዮ ካብኡ ክንጅምር ኢና። ካብዚ ዘንበብናዮ ጥቕሲ ሓደ እንታይ ክንርኢ ኢና ኢልና? እቲ መልእኽቲ፣ እቲ መልእኽቲ፣ ካልኣይ እቲ ምግላህ ወይ ከዓ እቲ ምግላጽ ናይ የሱስ ክርስቶስ፣ ሳልሳይ ሓይሊ፣ እቲ ሓይሊ ኢልዎ ዘሎ፣ ራብዓይ ምስጢር፣ ሓምሻይ ተልእኾ፣ ሻድሻይ ከዓ እቲ ሞቲቬሽን፣ እቲ ምትብባዕ ወይ እቲ ሃቐና ዝብል ሽዱሽተ ኣርእስቲ ወሲድና ካብዛ ጥቕሲ እዚኣ ክንርኢ ኢና ማለት እዩ። እታ ቀዳመይቲ እቲ መልእኽቲ ወይ ከዓ እንታይ ከም ዝኾነ እንተ ደኣ ርኢናዮ፣ ወቴዎፍሎስ ብዛዕባ የሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ክሳዕታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም ኢሉ ይዛረብ። ኣብዚ ጥቕሲ እዚ እቲ ቀዳማይ ዛንታ ጽሒፈልካ ኣለኹ ዝብል ነቲ ኣቐዲሙ ሉቃስ ዝጸሓፎ ወንጌል ከም ዘመልክት ንሓዞ። እቲ ትሕዝቶ ቀዳማይ ዛንታ ድማ ብሕጽር ዝበለ ከምዚ ገይሩ ኣቐሚጥዎ ኣሎ። ወቴዎፍሎስ ብዛዕባ የሱስ ክገብሮን ክምህሮን ዝጀመረሉ ኩሉ ክሳዕታ ዝዓረገላ መዓልቲ ኢሉ እቲ ቀዳማይ ክፋል፣ ክሳዕ ዝዓረገላ ዘሎ እቲ ቀዳማይ ክፋል ከም ዝኾነ፣ ድሕሪኡ ከዓ ካብ ምራድ መንፈስ ቅዱስ ክሳዕ ምጽኣት ዘሎ ድማ ካልኣይ ክፋል ከም ዝኾነ ይእምተልና። ካብታ ኣብ ምድሪ ዝተጋህደላ ግዜ ኣትሒዙ ኩሉ ኣገልግሎቱ ክሳዕታ ንሰማይ ዝዓረገላ እዋን ንደቀ መዛሙርቱ ብቓልን ብግብርን እናመሃረ ከም ዝነበረ ይምስክረልና። ስለዚ ብዛዕባ ጎይታ ክዛረብ ከሎ ብቓልን ብግብርን እናመሃረ ብምህሮን ብግብርን ጎይታና ከም ዝነበረ እተን 3 ዓመትን ፈረቓን ኣብ ምድሪ ዝነበረለን ብምህሮን ብግብርን ከም ዝነበረ ይምስክር ኣሎ። ጎይታ ኣብዛ ምድሪ እዚኣ እናተመላለሰ ከሎ ዝፈጸሞ ትእምርትን ተኣምራትን ሓደ ነቶም ደቂ መዛሙርቱ፣ ንእምነት ኮይንዎም እዩ። ካልእ እቲ ብምስላ ዝመሃሮ ትምህርቲ፣ ብምስላ ዝነግሮም ዝነበረ ዘየቋርጽ ትምህርቲ እዩ ምሂሮም፣ ዘየቋርጽ ትሬኒንግ ይሂብዎም። ልክዕ ከምዚ ኮሌጅ ኣቲኻ ትመሃሮ 24 ሰዓት ዘይትፍለዮ ትምህርቲ ቤት፣ ሓዳር ትምህርቲ ቤት ከም ዝኣተዉ እዮም እቶም ሃዋርያት። ክምህሮም ከሎ ኩሉ ግዜ ኣጋጣሚታት እናረኸበ ይምህሮም፣ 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 የዕጥቖም ከም ዝነበረ፣ እቲ ምስላ ዝምህሮም ዝነበረ ትምህርቲ ድማ ነቲ ክፈልጥዎ ዘለዎም ቃል ሓቂ ኣብሪህሎም። ኩሉ ትምህርቱን ግብሩን ናይ ጎይታ ነቶም ደቂ መዛሙርቱ ኣብ ዳሕራይ ንምስፋሕ ወንጌል ንኽወፁ፣ ከለዉ ድልዋት ክኾኑ ዘብቅዖም ነገር የዕጥቖም ከም ዝነበረ፣ የዳልዎም ከም ዝነበረ ኢና ንርኢ። ሕጂ ከዳልዎም ከሎ ንእምነቶም ብትእምርትን ተኣምራትን፣ ንፍልጠቶም ብምስላታትን ብትምህርትን እቲ ሓቂ ክፈልጡ፣ ኣእምሮኦም ብቓል ኣምላኽ ገይሩ፣ በቲ ቃል ሓቂ ገይሩ እናሓጸበ፣ ኣእምሮኦም እናስተኻኸለ፣ ሓሳባቶም እናለወጠ፣ ዘለዎም ርእዮተ ዓለም ኩሉ ክቕየር እናገበረ፣ ብትእምርትን ተኣምራትን ድማ እምነቶም ክዓቢ፣ እምነቶም ክውስኽ፣ እዚ ኩሉ ዝገብር ዝነበረ ጎይታ ነቲ ዳሕራይ ኣብ ቅድሚኦም ክገብርዎ ዝግብኦም ምስፋሕ ናይ መንግስቲ ኣምላኽ፣ ወንጌል ኣምላኽ ናብ ዓለም ምእንቲ ከብጽሑ ምድላው የዳልዎም ከም ዝነበረ ኢና ንርኢ። ምድላው ኣዝዩ ኣገዳሲ እዩ። ምዕጣቕ ኣዝዩ ኣገዳሲ እዩ ማለት እዩ። ክንሪኦ ኢና፣ ጎይታናን መድሓኒናን የሱስ ክርስቶስ ስታንዳርድ መዐቀኒ እዩ ሓዲጉሎም። ንሱ ክነብር ከሎ እናመሃርን እናገበረን ዝብል ቃል ነቕልበሉ። እናመሃርን እናገበረን መርኣዪ ሓዲጉሎም ከም ዘሎ ነስተውዕል። ነቲ ዝገብርዎ ኩሉ መዐቀኒ ህይወት የሱስ ብትምህርቱን ብግብሩን ዘርኣዮም ኩሉ እዩ። ብርግጽ ሓቂ እዩ። እዞም ደቂ መዛሙርቲ ክለኣኹ እንተኾይኖም መልእኽቶም እንታይ ከም ዝኾነ ብንጹር ክፈልጡ ይግባእ እዩ። እንታይ መልእኽቶም? እንታይ እዮም ከብጽሑ? እንታይ እዮም ክዛረቡ? እቲ ብድሕሪኡ ክምህርዎን ክነግርዎን ኣብ ዓለም ከብጽሕዎን ዘለዎም ትምህርትስ እንታይ እዩ? እቲ ቃል ሓቂ። ብዛዕባ እቲ ቃል ሓቂ ቁኑዕ ዝኾነ ምርዳእ፣ ቁኑዕ ዝኾነ ፍልጠት ክህልዎም ናይ ግድን ስለ ዝነበረ፣ ምስኡ ኮፍ ኣቢሉ ንነዊሕ ሰዓታት እናመሃረ መልእኽቶም እንታይ ክኸውን ከም ዘለዎ ኣትሒዝዎም እዩ ማለት እዩ። መልእኽትኻ ዘይምፍላጥ፣ ጽቡቕ ርድኢት ብዛዕባ መልእኽትኻ ዘይምህላው፣ ንፉዕን ርጡብን ልኡኽ እኳ እንተኾንካ፣ ንጹር መልእኽቲ እንተዘይብልካ፣ መልእኽትኻ ብትኽክል ከተብጽሕ ኣይትኽእልን ኢኻ። ልኡኽ ሓሊቦ ኢኻ ትኸውን ማለት እዩ። እ? ልኡኽ ሓሊቦ ሰሚዕና ኣለና ዶ? ልኡኽ ሓሊቦ። እታ ሓሊቦ ዓዲ እያ መሰለኒ። እ? ኣብዚ ናይ ኣምሓርኛ ከኣ ኣሎ፣ እቶም ኢትዮጵያ ዝነበርኩም። ሳይጠሩት፣ ሳይልኩት፣ ወዴት ዝበሃል ከኣ ኣሎ ማለት እዩ። ኣባና ከኣ እንታይ ከይሓዝካ እዩ ዝበሃል ገለ ጉያ። ገለ ነገር ተብጽሖ ገለ ዘይብልካሲ ኣብ ጥራሕ ኢድካ ጉያ ዝበሃል እውን ኣሎ። ስለዚ መልእኽተኛ ንፉዕ ልኡኽ ኮይንካስ መልእኽቲ እንድሕር ዘይብልካ እንታይ ኢኻ ክትዛረብ? እንታይ እቲ መልእኽትኻ? እቲ ንፉዕ ጎያያይ ክትከውን ትኽእል ኢኻ። ንፉዕ ተለኣኺ ክትከውን ትኽእል ኢኻ። ትጉህ መልእኽተኛ ክትከውን ትኽእል ኢኻ። መልእኽቲ ግን ዘይብልካ ክትከውን ይከኣል። ብዙሓት ትጉሃት መልእኽተኛታት መልእኽቲ ዘይብሎም ኣለዉ። መልእኽቲ የብሎም። ከምኡ ምእንቲ ከይኮኑ እዩ ነዞም ሃዋርያት ለይትን መዓልትን 3 ዓመትን ፈረቓን ሓቂ ክሕዙ፣ ጽቡቕ ዝኾነ ርድኢት ክህልዎም፣ ትኽክለኛ መልእኽቲ ሒዞምሲ ከይሓዋወሱ ነቲ ሓቂ ምእንቲ ከብጽሕዎ፣ ነቲ ሓቂ ክነግሩ ቅድሚኦም ልኡኻት ነይሮም እዮም። ገማልኤል ክዛረብ ከሎ ኣብ ግብረ ሃዋርያት ደሓር ክንሪኦ ኢና። ክተሃላለኽዎም ምስ ጀመሩ፣ ክኣስርዎምን ከፈራርህዎምን ምስ ጀመሩ ንሃዋርያት እንታይ ኢልዎም? ምስ ኣምላኽ ርእስኹም ክትበኣሱ ከይትረኽቡ ተጠንቀቑ ኢልዎም። እንታይ ኢልዎም? ቅድም ኣልኣዛር ዝበሃል ሰብኣይ ተሲኡ ነይሩ። 500 ሰዓብቲ ድማ ገይሩ። ንሱ ሞይቱ፣ ሰዓብቱ ድማ ኩሎም ፋሕ ኢሎም፣ ካብ ኣምላኽ ስለ ዘይኮነ፣ ሓቂ መልእኽቲ ስለ ዘይብሉ። እከለ ድማ ተሲኡ ነይሩ፣ ብዙሓት ሰዓብቲ ኸኣ ነይሮሞ። ንሱ ሞይቱ፣ ንሳቶም ከኣ ፋሕ ኢሎም። እዞም ሰባት እዚኦም ናይ ኣምላኽ መልእኽቲ ሒዞም፣ ሓቀኛ መልእኽቲ ሒዞም ተመጺኦም፣ ንስኹም ርእስኹም ምስ ኣምላኽ ክትበኣሱ ከይትርከቡ ተጠንቀቑ። ካብ ኣምላኽ ዘይኮነ እቲ ሓቂ መልእኽቲ እንተዘይብሎም ግና እቲ መልእኽቶም ክተርፍ እዩ፣ ንሳቶም እውን ፋሕ ክብሉ እዮም፣ ሰዓብቲ ዘይብሎም ክኾኑ እዮም ኢሉ ገማልኤል ከጠንቅቖም ከሎ። ስለዚ ጎይታናን መድሓኒናን የሱስ ክርስቶስ እቲ ቃል ሓቂ፣ እቲ መልእኽቲ ክሕዝዎ ኣጸቢቑ ከም ዝመሃሮም ኢና እቲ ቃል ኣምላኽ ንርኢ። ስለዚ መልእኽቲ ዘይብሉ መልእኽተኛ፣ መልእኽተኛ ኣይኮነን። መልእኽትኻ ዘይምፍላጥን ነቲ ሓቂ ዘይምርዳእን ዘምፅኦ ሳዕቤን ከዓ ዘይተኣደነ እዩ። ስለዚ ሓቂ መልእኽቲ ክትሕዝ ኣለካ፣ መልእኽቲ ክህልወካ ኣለዎ ክትለኣኽ ከለኻ። ሃዋርያ ጳውሎስ ብዛዕባ እዚ ስክፍታ ስለ ዝነበሮ ነቶም ኣመንቲ ንሓቂ ዝፈልጡን ዝተረድኡን ክኾኑ ወትሩ ሻብ ይምህሮምን ይጽልየሎምን ከም ዝነበረ ቃል ኣምላኽ ይነግረና። ኣብቲ ንቅዱሳን ኤፌሶን ዝጸሓፎ መልእኽቱ ኣብ ቀዳማይ ምዕራፍ እቶም ኣመንቲ ነቲ ሓቂ ርዱኣት ክኾኑ፣ ሓቂ ዝፈልጡ ክኾኑ ከምዚ ኢሉ ጽሒፉሎም ኣሎ። ኣብ ኤፌሶን ቀዳማይ ምዕራፍ ጥቕሲ 17 ትሒዝና እንድሕር ርኢና፣ እንታይ ከም ዝኣመንካ እንድሕር ዘይፈሊጥካ፣ እቲ መልእኽቲ እንተዘይሒዝካዮ ኣብ ልብኻ እንድሕር ዘየሎ መልእኽተኛ ክትከውን ኣይትኽእልን ኢኻ። ኣብ ጥቕሲ 17 ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን፣ ቀዳማይ ምዕራፍ ኤፌሶን ካብ ጥቕሲ 17 እየ ዘንብብ ዘለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዓኡ እንታይ ምዃኑ፣ ሃብቲ ርስቲ ክብሪ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማይ ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። እቲ ምፍላጥ ዘገርም ነገር እዩ። ኣሚንና መጀመርያ ናብ ጎይታ ክንመጽእ ከለናስ እቲ ቃል ኣምላኽ ክጽውዓና ከሎ ንኣሽቱ ኢኹም ቆልዑ ይብለና። መንፈሳዊ ቆልዓ ኣብ ዕብራውያን 5ይ ምዕራፍ ከም ምንዋሕ ዘመኑስ መምሃራን ክትኮኑ እኳ ምተገባኣኩም ነይሩ። ነቲ ናይ ንኣሽቱ፣ ነቲ ናይ ቀደም፣ ነቲ ናይ መጀመርያ ትምህርቲ ቆልዑ ክምህረኩም የድልየኩም ኣሎ። ዕጹም ዘይኮነ ጸባ እየ ዝምግበኩም ዘለኹ። እቲ ጸባ ዝምገብ ብናይ እምነት ነገር ፍቱን ኣይኮነን። ዕጹም ግና ንርእሶም ምግታእ ዝኽእሉ እምነት ዝፈልጡ ሰባት ከም ዝኾነ እቲ ቃል ኣምላኽ ይዛረብ ማለት እዩ። ስለዚ ኣብዚ ክነግረና ከሎ ፍልጠት ዝብል ነገር ኣዒንቲ ልብኻ ምብራህ፣ ኣእምሮኻ ምኽፋት፣ ብናይ ውሽጢ ሰብካ ምብርታዕ፣ ብዛዕባ እቲ የሱስ ክርስቶስ ዝሞቶን ዝኾኖን ዝተንስኦን ኣብ ሰማይ ዝዓረጎን ኣብ ልዕሊ ኩሉ ስልጣናት ሽመት ከም እተዋህቦ፣ ልዕል ዝበለ ስልጣን ከም እተዋህቦ ዝነግር እዚ ምስጢር እዚ ኣባኻትኩም ፍሉጥ ክኸውን፣ እዚ ምስጢር እዚ ክግለጸልኩም፣ ኣምላኽ ምስ ኣጽናዕካዮ እውን፣ ምስ ኣንበብካዮ እውን፣ ምስ ፈለጥካዮ እውን እቲ ምስጢሩ ከፊቱ እንተዘይርኢካ ክትሪኦ ኣይትኽእልን ኢኻ ማለት እዩ። እቲ ሓቂ ንሱ ክገልጸልካ ኣለዎ፣ እቲ መንፈስ ቅዱስ፣ እቲ ብሩኽ መንፈስ። ንሱ ምስ ገለጸልካ እሞ እቲ ህይወትካ ምስ ኣተወ፣ ምግላሃት ምስ ኮነልካ፣ ብርሃን ምስ ኮነልካ፣ ሽዑ ጥራይ ኢኻ ክትክሕዶ ዘይትኽእል ሓቂ ውሽጥኻ ይኸውን እሞ ዝኾነ ነገር እንተኾነስ ካብዚ እሞ ከመይ ገይረ ክኸይድ ትብል። ምፍላጥ ምንባብ ናይ ኣእምሮ ኣሎ፣ ኢንፎርሜሽን ኣሎ፣ ብርትዒ ምፍላጥ ከዓ ኣሎ። ክልተ ነገር እዩ ዘሎ። እቲ ብርትዒ ዝፈልጥ ይሞተሉ እዩ ነቲ ዝፈለጦ ሓቂ ማለት እዩ። እቲ ብኣእምሮ ዝፈልጦ ግን ገዲፍዎን ራሕሪሕዎን ክኸይድ ነገራቱ ክቐይር ኣብ ቀረባ እዩ። ስለዚ እቲ ሓቂ ምእንቲ ክትፈልጥዎ ሲ መንፈስ ጥበብ፣ መንፈስ ምግላጽ ምእንቲ እግዚኣብሔር ክበኩም ሞት እቲ ናይ ኣምላኽ ነገር ኣብ ውሽጥኹም ሲ ባዕ ኢሉ ክበርህ ምንም ዘየዳናግረኩም ኮይኑስ እቲ ሓቂ ኣባኻትኩም ግሉጽ ክኸውን ሲ ይጽልየልኩም ኣሎ። ኣዒንቲ ልብኹም ክኽፈት ይጽልየልኩም ኣለኹ። ናይ እንግሊዝኛ መዝሙር ኣላ ደቅና ዝዝምሩላ፣ ዝዝምሩና "Open my heart, open the eyes of my heart, Lord, open the eyes of my heart, Lord." ኣዒንቲ ልብኻ እንተዘይተኸፊቱ፣ ኣዒንቲ ልብኻ ምኽፋት ማለት ምስትውዓልካ ምኽፋት፣ ነቲ ሓቂ ብግቡእ ክትርድኦን ክትፈልጦን ብዘየደናግር ነገር ባዕ ኢሉ በሪሁ ክረኣየካ እቲ ሓቂ ብዛዕባ ምድሓንካ በሪሁ ክረኣየካ፣ ብዛዕባ ሞት የሱስ ክርስቶስ ኣጸቢቑ ክርድኣካ፣ ብዛዕባ ትንሳኤ የሱስ ክርስቶስ ኣጸቢቑ ክርድኣካ፣ ብዛዕባ ሓይሊ መንፈስ ቅዱስ ኣብ ህይወትካ ኣጸቢቑ ክርድኣካ፣ ብዛዕባ መንግስቲ ኣምላኽ፣ መንግስተ ሰማይ ኣጸቢቑ ክርድኣካ፣ ምእንቲ እቲ ሓቂ ክትፈልጦ ኣብ ውሽጥኻስ ክበርህ። ሓይሊ ኣምላኽ ኣባኻ ኣሎ ምስ በለ እቲ ቃል ኣምላኽ፣ እንተዘየስተውዒልካሉ፣ እንተዘይፈሊጥካዮንሲ፣ ሓይሊ ኣምላኽ ኣባኻ ከሎስ ዘይትፈልጦ ክትከውን ትኽእል ኢኻ። ከምቲ ዝሓለፈ ግዜ ዝነገርኩኹም ማለት እዩ። ሓደ ቦምብ ናይ ወይ ፈንጂ ናይ ዝኾነ እንተ ደኣ ርኢኻዮስ፣ ሓጺን ኮይኑ እንታይ ምዃኑ እንድሕር ዘይፈሊጥካዮሲ፣ ዋላ ሓንቲ ኣይመስለካን እዩ። ምስ ተተኮሰ ኢኻ ትፈልጦ ማለት እዩ። ስለዚ እቲ ኣብ ውሽጥኻ ዘሎ ሓይሊ ኣምላኽ፣ እቲ ቃል ሓቂ፣ እቲ ተስፋ፣ ንዓኻ ተዋሂብካ ዘሎ ተስፋ፣ ኣዒንትኻ ተኸፊቱ ክትሪኦ፣ እቲ ሓቂ ክትፈልጦ እዩ ቃል ኣምላኽ ዝዛረብ ማለት እዩ። ስለዚ መጀመርያ መልእኽተኛ ቅድሚ ምዃንካስ እቲ ሓቂ ብርትዒ ኣብ ውሽጥኻ ክፍለጥ ኣለዎ ማለት እዩ። ስለዚ እዩ ጳውሎስ ንሰብ ኤፌሶን ኣዒንቲ ልብኹም ተኸፊቱ ተስፋ ጽዋዓኡ እንታይ ምዃኑ፣ ርስቲ ክብሩ ቅዱሳኑ እንታይ ምዃኑ ክትፈልጡ፣ እቲ ናይ የሱስ ክርስቶስ ንታሕቲ ምውራዱ፣ ንላዕሊ ኸዓ ምድያቡ፣ ኣብ ልዕሊ ኩሎም ስልጣናት ምህላው፣ ሕልቅነታትን ስልጣናትን ልዕሊኦም ስልጣን ምህላው እንታይ ምዃኑ ክትፈልጥዎ ተንበርኪኸ ጎይታ ጸልየልኩም ኣለኹ። ስለዚ እዚ ሓቂ እዚ ኣብ ውሽጥና ክህሉ ከም ዘለዎ እቲ ቃል ኣምላኽ ይነግረና። ስለዚ መልእኽተኛ መጀመርያ ሓቂ ዝሓዘ ክኸውን ኣለዎ። ከምኡ እውን ኣብ ፊልጵ ክዛረብ ከሎ ኣብ ምዕራፍ 1 ጥቕሲ 9 እንተ ደኣ ርኢና፣ ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃት ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ ኢሉ። እዚ ጥቕሲ እዚ ኣብቲ ናይ እንግሊሽ ከይደ ከንብቦ ከለኹ እንታይ ከም ዝብል፣ "And my prayer is that you may be increased more and more in knowledge and experience." ብፍልጠትን ብተመክሮን ምእንቲ እናወሰኽኩም፣ እናወሰኽኩም፣ እናወሰኽኩም ምእንቲ ክትከዱስ ይጽሊ ኣለኹ። እታ ፍልጠት ሓቅስ ቅድስና ዘለዎ ህይወት፣ እታ ፍልጠት ሓቅስ ፍቕሪ ዘለዎ ህይወት ክትከዱስ ትገብረኩም እያ። ሰኣን ፍልጠት ይጠፍእ እዩ ሰብ ማለት እዩ። ህዝበይ ሰኣን ፍልጠት እንታይ ክኸውን ኣሎ? ይጠፍእ ኣሎ። ስለዚ ፍልጠት ኣገዳሲ እዩ፣ ፍልጠት ሓቂ ማለት እዩ። ስለዚ ነቲ እንነብሮ ናይ ቅድስና ናብራ፣ ነቲ እንነብሮ ናይ ጽድቂ ናብራ፣ ነቲ እንኾኖ ነገር ኩሉስ ኣየናይ እዩ እንተኢልና፣ እቲ ኣብ ኣእምሮና ሰፊሩን ኣብ ውሽጥና ኣትዩን ለቢስናዮ ዘለና ሓቂ እዩ ነቲ ናብራናን ህይወትናን እውን ክቕይሮ ዝኽእል ይብለና ኣሎ። ስለዚ ፍልጠት ሓቂ የድሊ። ኣብ ቆሎሴ ምዕራፍ 1 እውን ደጊሙ ከምኡ ኢሉ ኣሎ፣ ካብ ጥቕሲ 9 ስጋዕ 11። ስለዚ ንሕና ኸኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ሓዙ። በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኹም ጸሎትን ልማኖን ኣየብኮርናን። ስለዚ ኣዒንቲ ልብኻ ክኽፈት፣ ሓቂ ክግለጸልካሲ ናይ ኣምላኽ ህላውነትን ናይ ኣምላኽ ሓገዝን ናይ መንፈስ ቅዱስ ህላውነትን የድሊ እዩ። 7 ዓመት ወንጌል ዝመሃርክዎ ሰብ፣ 7 ዓመት ዝጸለኹሉ ሰብሲ ኣብ መወዳእታ ኣብ ሻብዓይ ዓመት I gave up. I gave up. 7 ዓመት ፈትወኒ፣ ኣኽብረኒ፣ ሰምዓኒ፣ እጽሊ፣ ምንም ግን ክራክ ኣይገበረን። ኣብቲ ልቡስ ገለ ንቓዕ፣ ገለ ንእሽተይ ጥብ ዝበለ ነገር የለን። ኩሉ እቲ ልቡን ሓሳቡን ናይዛ ምድሪ ጥራይ፣ ናይዛ ምድሪ ጥራይ ልቡ ወሪስዎ። ጸሎት፣ ቃል ኣምላኽ ውሽጡ ፐነትሬት ከይገበረ ኣብ 7 ዓመት ምስ በጽሐ ግን ምስ ረኣኽዎ ምንም ለውጢ ዘይብሉ፣ I have to let it go. እግዚኣብሔር ጥራይ ይርዳእ እዩ። ኣምላኽ ልብኻ እንተዘየንቂዕዎ፣ እንተዘይተንኪፍዎ፣ ኣእምሮኻ እንተዘይከፊትዎ፣ መንፈስ ቅዱስ መጺኡ ምግልሃት እንተዘይሂብካ፣ ኣብቲ ናቱ ሓቂ እንተዘይመሪሑካ፣ እቲ መንፈስ እግዚኣብሔር እቲ ሓቂ ይርድኣኒ እዩ ኢልካ፣ ኣነስ ባዕለይ ይፈልጦ እየ ኢልካ እትገብሮ ነገር ኣይኮነን። መንፈሳዊ እዩ። ናይ ምድሪ ነገር ነጊረኩም ካብ ዘይተረድኣኩም፣ ክትቅበልዎ ካብ ዘይከኣልኩም ሲ፣ ናይ ሰማይ ነገር እንተነጊረኩም ደኣ ከመይ ጌርኩም ክትክእልዎ ኢኹም? እቲ መንፈስ ኣባኻትኩም ምስ መጸ ግና ካባይ ክወስድ እዩ እሞ ክምህረኩም እዩ። ካባይ ክወስድ እዩ እሞ ከፍልጠኩም፣ እቲ ሓቂ ከፍልጠኩም እዩ፣ ናብ ሓቂ ክመርሓኩም እዩ። መን? መንፈስ ቅዱስ። ስለዚ ብካልኩሌሽን ኣይኮነን መንፈሳዊ ነገር ማለት እዩ። ብኣእምሮ ጥራይ ኣይኮነን ናይ ጎይታ ነገር፣ ናይ መንፈስ ቅዱስ ስራሕ የድልዮ እዩ። That's why ሃዋርያ ጳውሎስ ንሰብ ኤፌሶን እጽልየሎም፣ ንሰብ ፊልጲ እጽልየሎም፣ ንሰብ ቆሎሴ እጽልየሎም። እቲ ቃል ኣምላኽ ዝጸለዮ ጸሎት ኣብኡ ጽሒፉልና ኣሎ፣ ንትምህርቲ ክኾነና። እንታይ ኢሉ ከም ዝጸለየሎም? ኣእምሮኹም ክኽፈት እጽሊ ኣለኹ። ምስትውዓልኩም ክኽፈት፣ ፍልጠት ፍቓዱ ኣምላኽ ክመልኣኩም ኣብ ቅድሚ ኣምላኽ ኩሉ ግዜ ብዛዕባኹም እጽሊ ኣለኹ። ነዚ ፍልጠት ፍቓድ ኣምላኽ፣ ፍልጠት ሓቂ ቃል ኣምላኽ ምእንቲ ክንረክብሲ፣ ናይ መንፈስ ቅዱስ ህላውነት፣ ናይ እግዚኣብሔር ምትንካፍ የድልየና እዩ። ክግለጸልና ምግልሃት ኣምላኽ ክመጽእሲ፣ ኣብ ቅድሚ እግዚኣብሔር ጎይታ ንስኻ ግለጸለይ ክንብልሲ የድልየና። ንሱ ክገልጸልና ኣሎ። ንገለ ገለ ሰባት ክትዛረቦም ከለኻ ምንም ጭንቂ እዩ፣ ጭንቂ እዩ። ምክንያቱ ንምንታይ ከም ዝጨንቆም ርዳእካ። ንዓኻ እውን እኮ ጭንቂ እዩ። ኣምላኽ ግን ሓደ መዓልቲ ክፍታሕ እዩ፣ ተራእየካ፣ ኣሚንካ እዩ። ነቕ ክትብል ኣይትኽእልን ኢኻ። ትበርሃልካ ብርሃን ስለ ዘሎ ሲ፣ እዝን እዝን እንተበለስ ምንም ኣይመስለካን እዩ። እሳ እንድያ ሞት ሓቂ ኢኻ ትብል። ተረዲኣትኒ እንድያ። ኣትያ እኮ እያ ኣብዚ ውሽጠይ፣ ከመይ ኢለ እሞ ክኸይድ? ናበይ እሞ ክኸይድ? እሳ እያ እቲ ሓቂ። ስለዚ እቲ ሓቂ ኣባና ምእንቲ ክፍለጥ፣ ምርዳእን ምስትውዓልን እቲ ሓቂ ቃል ኣምላኽ ምእንቲ ክህልወና፣ ንዕኡ ከይሓዝናስ ንፉዓት ልኡኻት፣ ርጡባት ልኡኻት ክንከውን ኣይንኽእል ኢና። ቅድም ነቲ ሓቂ ግን ኣብ ውሽጥና ብርትዒ ክንሕዞ፣ ክንፈልጦ። ቅድሚ ምጉያይናስ መልእኽትና ክንፈልጥ፣ ቅድሚ ምጉያይናስ ሓቂ ክንሕዝ እዩ ዝነግረና ዘሎ እዚ ቃል ኣምላኽ። ስለዚ ሰብ ቆሎሴ ክዛረብ ከሎ፣ በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኻትኩም ጸሎትን ልማኖን ኣየብኮርናን። ብሰናይ ግብሪ ዘበለ ኩሉ ፍረ እናፈረኹም ብፍልጠት ኣምላኽ እናዓበኹም ብኹሉ ንእግዚኣብሔር ባህ ከተብሉ ንእኡ ብቑዓት ኮይንኩም ክትመላለሱ ንጽሊ ኣሎና። ብሓጎስ ብጽንዓት ዘበለ ኩሉ ንብዘሎ ትዕግስትን ዓቕልን ብሓይሊ ክብሩ በርቲዕኩም ምእንቲ ክትነብሩስ ንጽልየልኩም ኣሎና ኢሉ ንሰብ ቆሎሴ ኸዓ ክጽልየሎም ከሎ ብፍልጠት ፍቓዱ ክዓብዩ። እቲ ፍረ ምፍራይሲ ካብ ፍልጠት እዩ ዝመጽእ። ከይፈለጥካስ ኣይትፈርን ኢኻ ማለት እዩ። ፍቕሪ፣ ዓቕሊ፣ ኩሉ ሕያውነት፣ ተስፋ፣ እቲ ኩሉ ፍረ ናይ መንፈስ ቅዱስ ኣብ ህይወትካ ክፈርሲ፣ እቲ ውሽጥኻስ ብሓቂ ዝመልአ ክኸውን ኣለዎ። ሱቕ ኢልካ ኣይትፈርን ኢኻ። ምእዛዝ ነቲ ሓቂ እያ እታ ፍረ። እቲ ሓቂ ግን ቅድም ክኣቱ ኣለዎ፣ ስፍራ ክረክብ ኣለዎ፣ ሱር ክሰድድ ኣለዎ ኣብቲ ውሽጥኻ። እቲ ብርሃን ኣምላኽ ክወርሰካ ኣለዎ። እዚኣ እያ እሞ ከመይ ኢለ እዚኣ ደኣ ክሕዳ ትብል ነገር ኣብ ውሽጥኻ ክመጽእ ኣለዎ። ፍርሃት ኣምላኽ ኣብ ውሽጥኻ ክመጽእ ኣለዎ። ጸጋ ኣምላኽ ኣብ ውሽጥኻ ክመጽእ ኣለዎ። ምግላጽ ሓቂ ክመጽእ ኣለዎ። ድሕሪኡ እዩ ፍረ መንፈስ ቅዱስ ኣብ ህይወትካ ክመጽእ ዝኽእል። እቲ ድንቁርና ግን ኣብ ሓጢኣት እዩ ዘንብረካ ማለት እዩ። እቲ ድንቁርና ግን ፍረ ኣይትፈርን ኢኻ። እቲ ድንቁርና ግን ኣብ ጽልኢ ክትነብር ይገብረካ። እቲ ድንቁርና ግን ኣብ ምሕረት ኣይትነብርን ኢኻ። እቲ ፍልጠት ሓቂ እዩ ናብ ፍረ መንፈስ ቅዱስ ኮንቨርት ክኸውን ክልወጥ ዝኽእል። ሃዋርያ ጳውሎስ ንጢሞቴዎስ ወዱ ክጽሕፈሉ ከሎ ነቲ ናይ እምነት ወዱ ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርእዮ ጸዓር እዩ። ስለዚ ሓቂ ክትፈልጥ ጸዓር። እቲ ቃል ሓቂ ክትፈልጦ ብቕንዕና ከተማቕሎ ዝብል ነቲ ዝፈለጥካዮስ ከይሓዋወስካ ምዝራቡ ምእንቲ ክትክእል፣ ነቲ ቃል ኣምላኽ ከይወሰኽካ ምእንቲ ምዝራቡ ክትክእል፣ ከምታ ዘላታ ምእንቲ ከተሕልፋ እዩ ዝብሎ ዘሎ ንጢሞቴዎስ። ብሓቂ ብቕንዕና ምእንቲ ከተማቕል፣ ብቕንዕና ማለት ኣምላኽ ርእየካ ከም ዘሎ፣ ኣብ ሕልናኻ ገለ ከይወሰኽካላ፣ ገለ ኸኣ ከይሓዋወስካ፣ ከምታ ዝሰማዕካያ ጌርካ ከተሕልፋ ምእንቲ ክትክእል ስጸዓር። ጸዓር። ፍለጦ፣ እቲ ሓቂ ሓዞ እሞ ከተሕልፎ ከለኻስ ከምቲ ዘለዎ ጌርካ ምእንቲ ከተሕልፎ። ምኽንያቱ ከቢድ እዩ። ብዘይ ምግላጽ ሓቂ እቲ መልእኽትኻ እንድሕር ዘይትፈልጦ ኾንካ፣ ብዙሕ ዓይነት መልእኽትታት ክህልወካ ክእል እዩ። ብዙሕ ዓይነት ከኣ መልእኽቲ ክትሰምዕ ትኽእል ኢኻ። ሓቂ ግን እንተሒዝካ፣ እቲ መልእኽትኻ ፍሉጥ እንተኾይኑ፣ እንታይ ከም ትገብር ትፈልጥ፣ ብኻልእ ንፋሳት እውን ኣይትኸይድን ኢኻ ማለት እዩ። ስለዚ እቲ ሓቂ ምፍላጥካስ ዳሕራይ ንኻልኦት እውን ንረብሓ፣ ንርእሱ ጥራይ ዘይኮነስ ንኻልኦት እቲ ሓቂ ከፍልጥን ክምህርን ከም ዝግብኦ ፍቱን ዓያዪ ናይ ኣምላኽ ክትኮይንካስ ንኻልኦት ድማ በረኸት ክትከውን ኢኻ ኢልዎ። ሓቂ ዝፈለጠ እዩ ንኻልኦት ሓቂ ከፍልጥ ዝኽእል ማለት እዩ። ዝበርሃሉ እዩ ንኻልኦት ከብርህ ዝኽእል ማለት እዩ። ናይ እብራውያን ጸሓፊ ነቶም ዝደንቆሩ፣ ፍልጠት ሓቂ ዝኣበዩ፣ ምርዳእ ንሓቂ ቃል ኣምላኽ ሸለል ዝበሉ ክዘልፎም ከሎ፣ ከም ምንዋሕ ዘመኑስ መምሃራን እኳ ክትኮኑ ምተገባኣኩም ነይሩ። እቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኹም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ ኢሉ ይዛረብ። ስለዚ ፍልጠት ሓቂ፣ ርድኢት ሓቂ በይኑ ድማ እኹል ከም ዘይኮነ፣ ሓይሊ እውን ከም ዘይብሉ ቃል ኣምላኽ ደጋጊሙ የጠንቅቐና። ሓቂ ጎይታናን መድሓኒናን የሱስ ክርስቶስ ኣብዚ ክተስተውዕሉ ይደሊ። ነቶም ትምህርቲ ፈሪሳውያን ዝሰምዑ ዝነበሩ ሰዓብቱ ፈሪሳውያን፣ ኣብ ወንጌል ማቴዎስ ምዕራፍ 23 ካብ ጥቕሲ 2 ጀሚሩ ከጠንቅቖም ከሎ ከምዚ ይብሎም፣ ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ። ናይ ሕጊ መምሃራን ስልጣን ተዋሂብዎም እቲ መልእኽቲ ከሕልፉ ኣብ መንበር ሙሴ ተቐሚጦም ይበሃል። መንበር ሙሴ ማለት ሕጊ ኣምላኽ ዝምህር ዘበለ ኣብ መንበር ሙሴ ከም ተቐመጠ እዩ ዝፍለጥ ነይሩ ኣብ ብሉይ ኪዳን። ኣብ ብሉይ ኪዳን ናይ ኩሉ ነገር መዐቀኒ መን እዩ እንተኢልና ሙሴ እዩ። ነቢያት ብምንታይ ይምርመሩ? ብሙሴ፣ ሕጊ ቃል ሙሴ ማለት እዩ። ኣብ ብሉይ ኪዳን እቲ ነቢ ሙሴ እዩ። ነቢያት ትንቢት እንተምጽኡ ዝምርመሩ ብመን እዮም እንተኢልና ብሙሴ እዩ። ብሕጊ ቃል ኣምላኽ እዮም። ብሕጊ ናይ ሙሴ እዮም ዝምርመሩ። ሙሴ እቲ ዝረአ። ሓደ ነገር ናባኻ እንተመጽኡ ሕጊ ሒዙልካ እንተዘይመጽኡ ኣይትቀበሎ። ናይ ሙሴ ቃል ሒዙልካ እንተዘይመጽኡ ብመላእኽቲ እተቐበሎ ሕጊ ሙሴ ስለ ዘለዎ ኣብ ብሉይ ኪዳን ብዝኾነ ይኹን ዓይነት ነቢያት ተመጹ በቲ ሕጊ ናይ ሙሴ ዶ ኸዱ ኣለዉ? እቲ ናይ ሙሴ ሕጊ ምስኡ ርዒሞም ደለዉ፣ ተሰማሚዖም ደለዉ፣ እቲ ብሙሴ ዝተዋህበ ሕጊሲ ተቐቢሎሞ ዘለዉ ኩሎም ኣገልገልቲ መዐቀኒኦም ኣብ ብሉይ ኪዳን ሙሴ እዩ እቲ ስታንዳርድ። ኣብ ሓድሽ ኪዳን ከኣ ጎይታናን መድሓኒናን የሱስ ክርስቶስ እዩ ማለት እዩ። ስለዚ ኣብቲ ናይ ሙሴ ቦታ ኮይኖም መሃርቲ ሕጊ ኮይኖም ይምህሩ ኣለዉ። ፈሪሳውያንን ጸሓፍትን ኣብ መንበር ሙሴ ተቐሚጦም ኣለዉ። እቲ ቃል ሕጊ የምጽኡ ኣለዉ። እቲ ቃል ኣምላኽ የምጽኡ ኣለዉ። እቲ መልእኽቲ የምጽኡ ኣለዉ። ግና ስለዚ ዝብልኹም ኩሉ ግበሩን ሓልዉን፣ ግና ኸይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ። ስለዚ ምፍላጥ ሓቂ በእምሮ እኹል ከም ዘይኮነ እዩ ዝነግረና ዘሎ። እዞም ሰባት እዚኣቶም ኩሉ እቲ ሓቂ ይነግርዎ ኣለዉ። ጎይታና የሱስ ክርስቶስ እውን ዝብልኹምስ እንታይ ግበሩ ኢሉ? ስምዕዎም፣ ኣይተቃወሙን። ዝዛረብዎ ሕጊ ሙሴ እዩ። እቲ ቃል ኣምላኽ እዮም ዝዛረቡ። እቲ ቃል ኣምላኽ እዮም ዘቕርቡ። ግና ሕውስውስ ዝበለ ህይወት እዩ ዘለዎ። መልእኽትኻ ሓቂ እኳ እንተኾነ፣ እቲ ህይወትካ ዘይድግፎ እንድሕር ኮይኑ፣ ነቲ መልእኽትኻ ድኹም እዩ ዝኸውን። ድኹም እዩ ዝኸውን መልእኽትኻ። ስለዚ እዞም ፈሪሳውያን ይምህሩ ነይሮም ሓቂ። እቲ ህይወቶም ግን ጥዑይ ስለ ዘይነበረ፣ እቲ ሰብ ነቲ ትምህርቲ ፈሪሳውያንሲ ይንዕቆ እዩ ነይሩ። ስለዚ እቲ መልእኽቲ ሓቂ ሒዝካ ከለኻስ፣ እቲ ህይወትካ ግን ንዕኡ ዘየሰንዮ እንድሕር ኮይኑ፣ ምስኡ ዘይከይድ እንድሕር ኮይኑ፣ መልእኽትኻ ፓወርለስ እዩ ዝኸውን፣ ሓይሊ ዘይብሉ እዩ ዝኸውን። ኣማኒ ወይ ሰዓቢ ክርስቶስ ዝኾነ ከመይ ኮይኑ ክመላለስ ከም ዝግብኦ የሱስ ክርስቶስ በቲ ቅዲ ህይወቱን ኣነባብርኡን ኣኻይድኡን ኣርእዩ ኣሎ። ኣብዚ ሉቃስ ዝሃቦ ጸብጻብ ናይ ግብሪ ሃዋርያት፣ ወቴዎፍሎስ ብዛዕባ የሱስ ክገብሮን ክምህሮን ዝጀመረሉ ኩሉ ኢሉ፣ የሱስ ከም ጸሓፍትን ፈሪሳውያንን ዘይኮነ፣ ኣዝዩ ካብኦም እተፈልየ፣ ብምህሮን ብግብርን ይምህር ከም ዝነበረ ይምስክረልና። እቲ ስታንዳርድ ቀይርዎ። እቶም ፈሪሳውያን እናመሃሩ ዘይገብሩ ስለ ዝነበሩ፣ ነቲ ሰብ ዕሽዮሞ ይኸዱ ነይሮም። ይምህርዎ፣ እቲ ሰብ እውን ክብረት ኣይህቦን እዩ ነቲ ዝምህርዎ ሓቂ፣ ምንም ተገዳስነት የብሉ። ሕጂ ጎይታ ርእይዎም ማለት እዩ። እዞም ፈሪሳውያን እቲ ዝነግሩኹም ዘለዉ ሓቂ ስለ ዝኾነ ስምዕዎም፣ እቲ ግብሮም ግን ኣይትግበሩ፣ እቲ መገዶም ግን ኣይትኺዱ ኢሉ መኺርዎም ጎይታ። ሕጂ ጎይታ ግን መጺኡ፣ He's a rabbi። ማዕረቶም ፈሪሳውያን እዩ፣ መምህር እዩ። ኣብ ቤት መቕደስ ተተረኺቡ ቃል ኣምላኽ ይነግር። ነቲ መልእኽትታት ይፈትሖ፣ ይትርጉሞ፣ እንታይ ማለት ምዃኑ ይነግሮም። እቶም ካልኦት ራባይስ ዝገብርዎ እዩ ዝገብር። ግን ንሱ ፍሉይ ኮይንዎ፣ ዓቕሎም ጸቢብዎ። ፍሉይ ዝኾነሉ እንታይ እዩ? ነቲ ዝምህሮስ ይነብረሉ። እቲ ግብሩን ትምህርቱን ይሰማማዕ። ግብሩን ትምህርቱን ሓደ ኮይንዎም፣ ትምህርቱ ሓይሊ ዘለዎ ኮይኑ፣ ሰባት ደድሕሪ ፈሪሳውያን ምኻድ ገዲፎም ደድሕሪ መን ክኸዱ ጀሚሮም? ደድሕሪ የሱስ ክኸዱ ጀሚሮም። ሓይሊ መልእኽቲ ናይ ፈሪሳውያን ድኹም እዩ፣ ግብሪ ስለ ዘይብሉ፣ እቲ ህይወቶም ስለ ዘይድግፎ። የሱስ ግና ብቓልን ብግብርን እተመስከረሉ ስለ ዝኾነ፣ ነቲ ዝምህሮስ ብቕዲ ህይወቱ ኸዓ የርእዮ ስለ ዝኾነ፣ ዓቕሎም ጸቢብዎም ፈሪሳውያን። ስለዚ ነታቶም እቲ ህይወቶም ኩሉ ተናዊፅዎም፣ ነርቨስ ኮይኖም ፈሪሳውያን። ከምቲ ናቶም ዘይኮነ ፍልይ ዝበለ እቲ ስታንዳርድ ላዕሊ ገይርዎ። ምሳታቶም ማዕረ ተሰማሚዑ ክኸይድ ኣይከኣለን። ንሱ መምህር እዩ፣ ንሳቶም መምሃራን እዮም። ክልቲኦም ብሓንሳእ ክኸዱ ይከኣሉን። ጎይታ ንላዕሊ ይወሲድዎ። እቲ መዐቀኒ ትምህርቲ ጥራይ እኹል ኣይኮነን፣ ፍልጠት ጥራይ እኹል ኣይኮነን፣ ሓቂ መሓዝ ጥራይ እኹል ኣይኮነን ኢልዎ። ብህይወቱ ኸርእዮም ጀሚሩ። ዓቕሎም ጸቢብዎም ፈሪሳውያን፣ ዝገብርዎ ጠፊእዎ። ሓንቲ ነገር እዮም ክገብሩ ዘለዎም። እዚ ነቲ መዐቀኒ ልዒልዎ ኣሎ ወይ ነቲ መዐቀኒ መዓሪኡ ክመፁ ኣለዎም፣ ብህይወቶም ብግብሪ ኸርእዩ ኣለዎም። ነቲ ትምህርቶምን ግብሮምን ከመዓራርይዎ ኣለዎም፣ ወይ ከዓ ንዕኡ እንታይ ገብርዎ ኣለዎም? ከጥፍእዎ ጥራይ ዘሎ። ኣብዚ ዓዲ እንታይ ከም ተገብረ ትፈልጡ ዶ? ኣብዚ ቀረባ ግዜ ኣብ ዝኾነ ኮርት፣ ቤት ፍርዲ፣ ሱፕሪም ኮርት፣ ኣብ ስቴትስ ዘሎ ኮርት፣ ኣብታ ኣፍ ደገ 10 ትእዛዛት ብገጅፍ እምኒ ነይሩ እዩ። 10 ትእዛዛት። ሕጂ ክትኣቱ ከለኻ እግዚኣብሔር ኣምላኽካ በይኑ ሓደ ኣምላኽ እዩ፣ መንዑ ጥራይ ኣምላኽ። ስእልን ምስልን ንኣኻ ኣይትግበር፣ ኣይትስረቕ፣ ኣይትሓሱ፣ ኣይትዘሙ፣ ኣይትቕተል። ብገጅፉ ተጻሒፉ ኣሎ። ክትኣቱ ከለኻ ኩሉ ግዜ እናንበብካ ኢኻ ጥራይ። እዚ እምኒ እዚ ካብዚ እንተዘይከደስ ጠፋእና እዩ። ከልግስ ኣሎ። ክንደይ መጎተ ክሳዕ ሱፕሪም ኮርት። This is America, it's free. Religious freedom ኣይሃብኩምናን። ናይ ሓደ ሃይማኖት ጥራይ ዝውክል ስለ ዝኾነ ኣልዕልዎ፣ ነፃነትና ገፊፉና እዩ። ኩሉ ጠዋይ ንጠዋይ ብሓንሳእ ኮይኑ እንተፈረደስ ፍርዱ ጠዋይ እዩ። ከምኡ ድዮም ዝብሉ ዓድና፣ ወጠጦ ንወጠጦ ፍረዱ እንተተባሃሉ ሲ ከይሕረዱ ፈረዱ ይበሃል። ንዕኦም ሰማምዖም እዮም ዝፈርዱ። ኣብዚ ዓዲ ድሕሪ ክንደይ መጎተን ክትዕን እቲኦም ሰባት ኮንቪክት ገይሮም ዓቕሞም ኣብኡ ክበፅሕ ኣይከኣልን። ሰረቕቲ እዮም ክመፁ ከለዉ ኣይትስረቕ ዝብል የንብቡ። ዘማውቲ እዮም ክመፁ ከለዉ እቲ ቤት ፍርዲ ኣይትዘሙ ዝብል የንብቡ። ኣይትሓሱ ዝብል የንብቡ። ኣይትስረቕ ዝብል የንብቡ። ኩላቶም ግን ዝገብርዎ እዮም። ኣብቲ ኣፍ ደገ ክኣትዉ ከለዉስ እናሸገሮም፣ እናረትዖም፣ እቲ ሓቂ ምቕሳነት ከሊእዎም። እቲ ሓንቲ ክገብርዋ ዘለዎም ተማጒቶም፣ ተማጒቶም ሲ ካብኣ ኣልዒሎማ ተላዒሉ። ብሕጊ ሱፕሪም ኮርት ኩሉ ናይ 10 ትእዛዛት ኣብ ኣፍ ደገ ቤት ፍርዲ ዘሎ ኩሉ ብሕጊ ይለዓል ተባሂሉ ተላዒሉ። ሓደ ሰብኣይ ትፈልጡ እንድሕር ኮንኩም ትርእይዎ ብገለገለ ተሰሚዕኩሞ፣ ዓባይ ትራክ ገዚኡ ባዕሉ ሰቒልዎ፣ ኣብ ማኪንኡ ሰቒሉ ኣብ 52 ስቴት እናዞረ ወንጌል ይሰብኽ ኣሎ። ብኣኣ መሰረት ገይሩ ይዛረብ። ዝዓዲ ብሩኽ እዩ። መንፈሶም ገና ኣይጠፍአን ኣሎ። ስለዚ ጎይታናን መድሓኒናን የሱስ ክርስቶስ ከኣ ዝኸይድ ሓቂ ሒዙ ዝኸይድ ጥራይ ዘይኮነስ ባዕሉ ሓቂ ዝኾነ ብቓልን ብግብርን ዘርኣየ ዝመሃረ ኣብቲ ማእኸሎም ኮይኑ ማእከል ፈሪሳውያን ክኣቱ ክወፅእ ከሎስ ንሳቶም ግን ግብሮም ቁኑዕ ስለ ዘይኮነ ግብሮም ምስቲ ቃሎም ስለ ዘይከይድ ምስ ረኣይዎስ ዓቕሎም ጸቢብዎም። ኣብ መወዳእታ ኸሲሶሞ፣ ኣብ መወዳእታ እውን ቀቲሎም እዮም። ለኪ። ስለዚ ግብርን ቃልን ከም ዝነበረ እቲ መልእኽቱ፣ እቲ ግብሩ ምስቲ መልእኽቱ ይሳነ ከም ዝነበረ ሕጂ ሃዋርያ ሉቃስ ክምስክረና ከሎ፣ "ኦ ቴዎፍሎስ" ኢሉ ብዛዕባ እቲ የሱስ ክገብሮን ክምህሮን ዝጀመረ ኩሉ እናመሃረ እናገበረ፣ እናመሃረ እናገበረ፣ እቲ ሓቂ እናርኣየ እናነበረሉ፣ ነቲ ሓቂ ከዓ እናርኣየ ኣብ ህይወቱ ፍቕሪ ይሰብኽ እሞ ፍቕሪ እዩ፣ ምሕረት ይሰብኽ እሞ ምሕረት እዩ፣ ልግሲ ምርዳእ ይሰብኽ እሞ ምድንጋፅ ይሰብኽ እሞ ደንጋፂ እዩ፣ ብድንጋፁ ከዓ የርእዮ። ንእሱራት ምፍታሕ፣ ንድኻታት እንጌራ፣ ንዕውራት ምርኣይ፣ እዚ ኩሉ ክገብር እናነገሮም ሲ በቲ ህይወቱ ጥራይ ከዓ፣ በቲ ቃሉ ጥራይ ዘይኮነ ብህይወቱ ከዓ እናርኣዮም፣ ነቶም ኣብ ድነሞት ዝነበሩ፣ ኣብ ጸልማት ዝነበሩ ብርሃን እናኾነ እናርኣዮም፣ ኩሉ ነገር ምስ ረኣይዎ ምስቲ ናቶም ህይወት ዘይከይዱ፣ ኣብ ሓደ ሚዛን ክቕመጥ ዘይክእል ምስ ረኣይዎስ ዓቕሎም ጸቢብዎ። ብቓልን ብግብርን እዩ እቲ ሓቂ ምሂርዎ። ሃዋርያ ጳውሎስ ከም ሰዓቢ ክርስቶስ ብኹሉ ቃልን ግብርን ንክርስቶስ ከም ዝሰበኾ፣ ብህይወቱ ድማ ከም ዝነበረሉ ኣብ ጽሑፋቱ መስኪሩ ኣሎ። ሃዋርያ ጳውሎስ ሰዓቢ ክርስቶስ፣ ሕጂ ወደ መዝሙር ምዃን ተማሂርና ኣለና። ወደ መዝሙር ምዃን ሰዓቢ ክርስቶስ፣ ተማሃራይ ክርስቶስ ምዃን እዩ። እቲ ክርስቶስ ዝኾኖ እናኾንካ፣ እናኾንካ፣ እናኾንካ ኢኻ ትኸይድ ኢልና ተማሂርና ኣለና። ስለዚ ከምኡ ክንከውን እቲ ቃል ሓቂ እናፈለጥናስ እቲ ናብራና ከዓ ከምኡ ክኸውን ከም ዝግባእ እቲ ቃል ኣምላኽ ዝነግረና። ሃዋርያ ጳውሎስ ባዕሉ ክዛረብ ከሎ እተን መልእኽቲ ዝጸሓፈለን ማሕበራት እውን እቶም ቅዱሳን ሰዓብቲ ክርስቶስ ዝኾኑ ብፍልጠትን ብምስትውዓልን ሓቂ ቃል ኣምላኽ ክመላለሱን ክዓብዩን ብሰናይ ግብሪ ዘበለ ድማ ክስስኑ ደጋጊሙ ምዒድዎም። ንሱ ብህይወቱን ብቓሉን ከም ዝነበረ ነቶም ዝምህሮም ዝነበረ ከዓ ብህይወቶምን ብቓሎምን ሓደ ክኾኑ ምሂርዎም። ኣብ ቀዳማይ ቆሮንጦስ ምዕራፍ 11 ጥቕሲ 1 ሃዋርያ ጳውሎስ ከምዚ ኢሉ ኣሎ፣ "ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ከዓ ንዓይ ምሰሉ።" ስለዚ ቃል ኣምላኽን ቃል ሓቅን ሃዋርያ ጳውሎስ እናነገረስ እቲ ህይወቱ ከዓ ነቲ ቃሉ እንታይ ዝገብር? ኣብ ሚዛን ተመዚኑስ ሓደ ዝኾነ፣ ነቲ ቃሉስ ብግብሩ ከዓ ዘሰንዮ። ነቲ ቃሉስ ብግብሩ ከዓ እንታይ ዝገብሮ? ዘሰንዮ። እስኪ ከምኡ በሉ፣ ነቲ ቃሉ ብግብሩ እንታይ ዝገብር? ዘሰንዮ። ንቃሉሲ ብግብሩ ዘሰኒ ኣማንሲ ነቲ ቃሉሲ ብግብሩ፣ ነቲ ዝፈለጦ ሓቅስ ብግብሩ ዘሰኒ ክኸውን ኣሎ። ከምኡ እዩ እቲ ጻውዒትና ማለት እዩ። ኣብ ፊልጵ 4 ጥቕሲ 9፣ ፊልጵ 4 ጥቕሲ 9 እውን ነቲ ኻባይ እተመሃርኩምዎን እተቐበልኩምዎን ዝሰማዕኩምዎን ኣባይ እውን ዝረኤኹምዎን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ። ዝተመሃርኩሞ፣ ዝሰማዕኩሞ፣ ድሓር ከ ዝረኣኹሞ፣ ዝረኣኹሞ። ሃዋርያ ጳውሎስ ናይ ቃል ሰብ ጥራይ ኣይነበረን። ናይ ቃል ሰብ ጥራይ ኣይነበረን። ብቓልን ብግብርን ክርስቶስ ከም ዝመሃረ ጳውሎስ ከዓ ክስዕብ ክነብር ከሎ ብምንታይ ምሂሩ? ብቓልን ብግብርን ከዓ ሃዋርያ ጳውሎስ ከምኡ ከም ዝነበረ ከዓ መስኪርና፣ ከምቲ ኣነ ንክርስቶስ ዝመስሎ ዘሎ ንስኻትኩም ንዓይ ምሰሉ። ከምቲ ኣነ ብቓለይ፣ ብትምህርተይ፣ ብኹሉ ብንብረተይ፣ ብፍቓደይ፣ ብኹሉ ዘረኣኹኹም ንስኻትኩም ከዓ ከምኡ ግበሩ ኢሉ ኸዓ ንሰብ ፊልጲ ምዒድዎም። ኣብ ካልኣይ ጢሞቴዎስ እውን ንጢሞቴዎስ ክዛረቦ ከሎ ምዕራፍ 3 ጥቕሲ 10 እንታይ ኢልዎ ንጢሞቴዎስ? ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንትዕግስተይ ኣጸቢቕካ ሰዓብካ። ስለዚ ሃዋርያ ጳውሎስ ዓቃል፣ ኣማኒ፣ ፍቓድ ኣምላኽ ዘኽብር፣ ብንብረቱ፣ ብህይወቱ፣ ብትምህርቱ፣ ብኹሉ ማዕረ ዝኾነ ህይወት ከም ዝነበሮ ይነግረና። ኣብ ካልእ እውን ካልኣይ ጢሞቴዎስ እንተ ደኣ ተመልኪትና እንደገና ኣብ ሻብዓይ ምዕራፍ ኣብ ጥቕሲ 7 ስጋዕ 10፣ ካልኣይ ምዕራፍ ካልኣይ ጢሞቴዎስ ከምዚ ይብል። ካልኣይ ጢሞቴዎስ ካልኣይ ምዕራፍ ጥቕሲ 7 ጀሚሩ ከምዚ ይብል። ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ ዝብሎ ስኢኑ እንታይ እሞ ክኸስስ መኽሰስ ይብሉ። እንድሕር ቃልካን ህይወትካን ሓደ ኮይኑስ ከሳሲኻ እኳ ኣፉ እዩ ዝሕዝ ማለት እዩ። ከሳሲኻ ምእንቲ ክሓፍር ብንጹህ ትምህርቲ፣ ብምርዛን፣ መንቅብ ብዘይብሉ ጥዑይ ዘረባ፣ ንሰናይ ግብሪ ዘበለ ርእስኻ ኣርኣያ ግበር። ነቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ቀዳማይ ንጹህ ትምህርቲ፣ ሓቂ፣ ዘይንጹህ ትምህርቲ ኣሎ፣ ዝተሓዋወሰ ትምህርቲ ኣሎ፣ ብዙሕ ዓይነት ኣሎ። ኣብ ሓደ ሓደ ግዜ ስብከታት ክሰምዕ ከለኹ ሲ መጽሓፍ ቅዱስ ዘይብሉ፣ ጥቕሲ ዘይብሉ መልእኽቲ ሰሚዐ ኣለኹ። ሓደ ጸሊም ከኣ ኣብ ሓደ ግዜ ኣብ ቴሌቪዥን ርእየ ሲ፣ እቲ ህዝቢ ፈር፣ ፈር፣ ፈር እዩ ዝብል። ዝል፣ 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 ዝል። ያ፣ ያ፣ ያ! ያ፣ ያ፣ ያ! ያ፣ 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 ያ! ሰብ ከኣ ተወዲኡ። ተወዲኡ። መልእኽቲ ዘይብሉ፣ ሓቂ ዘይብሉ፣ መሰረት ዘይብሉ፣ ጎይታ የሱስ ዘይብሉ፣ ትንሳኤ ሙታን ዘይብሉ፣ መንፈስ ቅዱስ ዘይብሉ፣ እግዚኣብሔር ፈጣሪ ኩሉ ዘይብሉ፣ ቅድስና ዘይብሉ፣ ጽድቂ ዘይብሉ፣ ንስሓ ዘይብሉ፣ ምምላስ ዘይብሉ ትምህርቲ እዩ። እንታይ ዓይነት ሰባት ኮኑ እቶም ኣብኡ ዝነበሩ? በየናይ መምርሒ እዮም ዝኸዱ? ኣየናይ ሓቂ እዩ እቲ ህይወቶም ኣትዩ ዘሎ? ኣየናይ ፍልጠት ሓቂ? እታ ፍልጠት ሓቂ፣ እቲ ሓቂ ክትፈልጡ ኢኹም፣ እቲ ሓቂ ኸዓ ሓራ ክትገብረኩም እያ ዝብል ቃል ኣምላኽ። ሓቂ እንድሕር ዘይፈልጥካ ከመይ ኢልካ ሓራ ክትከውን? ሓቂ እኳ እያ ሓራ ትገብር። እታ ሓቂ እኳ እያ መሰረትና። እታ ፍልጠት ሓቂ እያ እኮ ብህይወት ተንብረና። እታ ፍልጠት ሓቂ እያ እኮ ብቅድስና ተንብረና። እታ ፍልጠት ሓቂ እያ እኮ ብጽድቂ ተንብረና። ስለዚ ሓቂ ክንፈልጥ፣ ነቲ ሓቂ ኸዓ ክንነብረላ። እቲ ቃል ኣምላኽ ዝምህር። ኣሜን፣ ኣሜን፣ ኣሜን። ኮነልና። ስለዚ ሓቂ ክንፈልጥ ከም ዘለና እቲ ቃል ኣምላኽ ክነግረና ከሎ ብንጹህ ትምህርቲ ኢሉ ጀሚሩ። ንጢሞቴዎስ ብንጹህ ትምህርቲ፣ ሓዝ ንጹህ ትምህርቲ፣ ንጹህ ቃል ኣምላኽ ሓቂ፣ ፒውር ዶክትሪን፣ ሳውንድ ዶክትሪን፣ ቃል ሓቂ። ክንደይ ነገራት ስለ ዘሎ እዩ። ቃል ሓቂ ሓዝ። ቃል ሓቂ ሒዝካ ድሕሪኡ ብምርዛን መንቅብ ዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበር። ክልቲኡ መስርዕ ኣሎ። ቅድም ፍለጥ እቲ ሓቂ፣ ድሕሪኡ ኸዓ ብናብራኻ ኣብ ህይወትካ ኸዓ ነቲ ሓቂ ዘንጸባርቕ ህይወት ንበር። ንግዙኣት ነቲ ትምህርቲ እግዚኣብሔር ጥቕሲ 9ን 10ን ኣዝያ ተገርም ቃል ኣላ ክትሕዝዋ ዝደሊ። እንታይ እዩ ዝብል? ንግዙኣት ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ። ምስላም ንፈልጦ ኢና። መርዓት ክትስለም ከላ ንርኢ እንዲና፣ መርዓት ተሰሊማ ንብል። ወርቂ ይግበረላ፣ ጽቡቕ ክዳን ይግበረላ፣ ኩትሻ ይግበረላ፣ ዝተፈላለየ ዓይነት ይግበረላ፣ በዚ ሞደርን ከዓ ሜክኣፕ ይግበረላ፣ ናይ ዓይና፣ ናይ እዝና፣ ናይ ኩሉ ትውቅብ። ካልእ ሰብ ትኸውን። ግዜ መርዓ እኳ ነዘን ኣሕዋትና ንገግየን ኢና። መን እያ ደኣ እዚኣ? ተሰላሊማ፣ ተሸሊማ፣ ጸቢቓ። ኣብዚ ቃል ኣምላኽ ዝብል ዘሎ ኣስተውዕሎ። ትምህርቲ እግዚኣብሔር መድሓኒና ምእንቲ ክስልምዎ። ትምህርትስ ይስለም እዩ ይብላ። ትምህርቲ እግዚኣብሔር ሲ ይስለም። ከመይ ጌርካ እዩ ትምህርቲ እግዚኣብሔር ዝስለም? ተልና ብኣኻይዳ፣ ብግብሪ። እቲ ብዛዕባ ብዛዕባ ፍቕሪ እተነግረ ሓቅስ ሽልማቱ ሰባት ብፍቕሪ ክነብሩ ከለዉ ክረአ ከሎ እሱ እዩ ስልማቱ። ብዛዕባ ትሕትና ትምህርቲ እግዚኣብሔር ተማሂርካ ትሕትና ኣብ ህይወትካ ክረአ ከሎ ትምህርቲ እግዚኣብሔር ተሰሊሙ ይበሃል። ብዛዕባ ልግሲ ተማሂርካስ ክትልግስ ከለኻስ ትምህርቲ እግዚኣብሔር ተሰሊሙ። ብምንታይ? ብትሕትና ተሰሊሙ። እቲ ትምህርቲ ትሕትና ብትሕትና፣ እቲ ትምህርቲ ፍቕሪ ብፍቕሪ፣ በቲ ተርእዮ ኣኻይዳን ኣመላልሳን ኣብቲ ናብራን ክረአ ከሎ ትምህርቲ እግዚኣብሔር ሽዑ ይስለም። ስለዚ እቶም ግዙኣት ክነብሩ ከለውስ መንደሃሃቕቲ ከይኮኑ፣ ፊያካረ ከይኮኑ ክሰርሑ ከለዉ፣ ብሓቂ ብቕኑዕ ንኣምላኽ ከም ዝሰርሑ ዘለዉ ገይሮም ክሰርሑ፣ ከምኡ ክገብሩ ከለውስ ኣመንቲ ስለ ዝኾኑ ነቲ ናይ እግዚኣብሔር ትምህርቲ እተማሃርዎስ ኣብቲ ካልኦት ሰባት ክረአ ከሎስ ይረአ፣ ጽባቐኡ ይረአ። እታ ቃል ኣምላኽ ከምኣ እያ ዝብል፣ መድሓኒና ክስልሞ ብኹሉ ደኣ ሕያወይቲ እምነት ከርእዩ እምበር መንደሃሃቕቲ ከይኮኑ ንጎይትኦም ዝግዝኡ ዳርጋ ዳርጋ ዘይመልሱ ብኹሉ ባህ ዘብሉ ክኾኑ መዓዶም። እቲ ትምህርቲ እተማሃርዎስ ክነብርሉ ብሓጺሩ መዓዶም። እቲ ትምህርቲ ከይጽረፍ፣ ንትምህርቲ እግዚኣብሔር ክስልምዎ፣ ከምቲ እተማሃርዎ ኮይኖም ክነብሩ፣ ዋላ ኣብ ትሕቲ ግዙኣቶም ናይ እግዚኣብሔር ክብሪ ክገልጹ መዓዶም። ስለዚ እቲ ቃል ኣምላኽ ነቲ ንምህሮ ክንነብረሉ ከም ዘሎና ቃል ኣምላኽ ይነግረና። ሰናይ ግብርን ቅድስናን ዘየርኢ ትምህርቲ ሓቂ ሓይሊ የብሉን። ቁኑዕ ዘይኮነ እተሓዋወሰ ሓቂ ግብሪ እውን እንተሰነዮ ጥፍኣት እዩ። ሳውንድ ዶክትሪን ዘይኮነ ትምህርቲ፣ ሓሳዊ ትምህርቲ፣ ጽቡቕ ፍረ እውን ኣይፈርን እዩ። ናይ ጣዖታት ትምህርቲ ኣብ ኤፌሶን ዝነበረ ክምህሩ ከለዉ ናብ ምንዝርና ዝወስድ ትምህርቲ ነይርዎም እዩ። ናብ ሚስቲካል ዝኾነ ብምስጢር ምስ መንፈስ ምርኻብ ዝብል ገለ ናይ ኣጋንንቲ ስራሕ ትምህርቲ ነይርዎም እዩ። ሚስቲካል ዝኾነ በዓል ዙስ ዝበሃሉ ኣማልኽቲ ነይሮም፣ ዝተፈላለየ ዓይነት ኣማልኽቲ። ካብኡ እዩ ወንጌል መንዚዑ ውፅእዎም። ወንጌል ምስ መፀ ካብ ጣዖታቶም ፈቲሑ ወንጌል ናብ ብርሃን ኣምፅእዎም። ናይ ኤፌሶን ክንርኢ ከለና ከምልኹ ከለዉ እሶም ዝፈልጥዎ ኣብ ቤት መቕደስ ብዝሙት እዮም ዘምልኽዎ ነቲ ናይ ጣዖት ኣምላኾም። ወንጀለኛታት ንሞት ምስ ተፈርዱ ምእንቲ ከይሞቱ መዕቆቢኦም ናይ ጣዖት ቤት መቕደስ እዩ። ኣብ ናይ ጣዖት ቤት መቕደስ ምስ ኣተዉ ኣይቅተሉን እዮም። ክሪሚናልስ እዮም መሊኦሞ እቲ ቤት መቕደስ ናይ ጣዖት ኣብቲ ዘመንቲ። ናይ በዓል ዳያና ታሪክ ንፈልጦ ኢና። ኣብ መጽሓፍ ቅዱስ ተጻሒፍልና ዘሎ ኣርጥሜስ ኢልዋ ዘሎ፣ ኣርጥሜስ ዓባያ ኢሎም ኣብ ግብረ ሃዋርያት ዳሕራይ ክንሪኦ ኢና። ፍርቂ ነብሳ ዓሳ ፍርቂ ነብሳ ሰብ ኣብ ዝደርእዩና ማለት እዩ። ከምኣ እያ ነይራ። እዚ ኩሉ ከምልኹ ከለዉ እቲ ትምህርቶም ሓይሊ የብሉን። እቲ ትምህርቶም እውን ንሳቶም ዝምህርዎ ትምህርቲ ናብ ክፉእ ዝወስድ፣ ናብ ሓጢኣት ዝወስድ፣ ናብ ጥፍኣት ዝወስድ ትምህርቲ፣ በብዓይነቱ ዝኾነ ፊሎሶፊ፣ ፍልስፍናታት፣ ኣእምሮ ዘባላሹ፣ ናብ ጽድቂ ዘይኮነ ናብ ጥፍኣት፣ ናብ ሲኦል ዘጉይ ትምህርቶም ኩሉ ካብ ሲኦል ዝኾነ ትምህርቲ እዮም ዝምህሩ ነይሮም። ወንጌል ብሓይሊ መፂኡ ግን ካብኡ ይፈትሖም ነይሩ፣ የውፅኦም ነይሩ። ቃል ኣምላኽ ብሓይሊ ናይ ተሰሎንቄ እንድሕር ርኢናዮ፣ ቃልናሲ ከም ቃል ሰብ ጥራይ ኣይነበረን፣ ብሓይልን ብምርዳእ መንፈስ ቅዱስን ኢና ዝመጻእናኩም። ንስኻትኩም ከመይ ኢልኩም ካብ ጣዖታትኩም ንምግልጋል ኣምላኽ ብኸመይ ከም ተሰጋገርኩም ትፈልጡ ኢኹም ኢልዎም ኣሎ ሰብ ተሰሎንቄ። ካብ ጣዖታት እናመንዝዐ ወንጌል የውፅኦም ነይሩ። ድሓር ክነብሩ ከለዉ ኣብቲ ቤት ኣምላኽ እቲ ዝለመድዎ ምስ ጣዖታት ሒዞምዎ ቤት ኣምላኽ ከዓ መፂኦም ክገብርዎ ይደልዩ ነይሮም። ነቲ ሓቀኛ ኣምላኽ ሲ በቲ ናቶም ናይ ቀደም ልምድን ተመክሮን ገይሮም ከምልኽዎ ይደልዩ ነይሮም። ጳውሎስ ከዓ ከምኡ ይከውንን ይብዎ። የሃዋ ኣምላኽ ካልእ እዩ። ብናብራ ቅድስናን በቲ ሓቅን እናፈለጡ ብናብራ ቅድስና ክነብሩ ነቶም ድንዕ ኢሎም ናብቲ ናይ ቀደም ንብረቶም ክኸዱ ዝደልዩ ከዓ ክምለሱ። ኣብ ኤፌሶን 4 ምዕራፍ ኣጸቢቑ ገሊጹ። ከምቲ ኣህዛብ ብናይኩም ተሓሳብኩም ዝመላለሱ ከይትመላለሱ እምዕደኩም ኣለኹ። ናይ ኣህዛብ ኣመላልሳ ነይሩ። ንሳቶም በቲ ኮንቱ ሓሳቦም፣ በቲ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ርኽሰት ዘበለ ንምግባር ንዕብዳን እተለቐቑ እዮም። ንስኻትኩም ግና ንክርስቶስ ከምኡ ጌርኩም ኣይተማሃርኩሞን። እታ ሓቂ ኣብ ክርስቶስ ከም ዘላ ፈሊጥኩማ እንተኾንኩምሲ ኣብኣ ጽንዑ፣ ኣብቲ ሓቂ። ስለዚ እቲ ሰናይ ግብርን ቅድስናን ምስቲ ቃል ሓቂ ተማሃርናዮን ዝሓዝናዮን ተሳንዩ ክኸይድ ከም ዘለዎ እዩ ቃል ኣምላኽ ዝነግረና። ሓቂ ሒዝና እውን እንተ ደኣ ብቅድስና ዘይነሰንዮ ኮይንና ሓይሊ የብሉን እቲ ሓቂ ኣብ ህይወትና። ቁኑዕ ዘይኮነ ተሓዋወሰ ትምህርቲ እውን ግብሪ እውን ኣየሰንዮን እዩ። እቲ ቁኑዕ ትምህርቲ ከዓ ግብሪ እንተዘየሰንይዎ ከዓ ሓይሊ የብሉን። ቁኑዕ ትምህርቲ ሳውንድ ዶክትሪን፣ ቁኑዕ ወንጌል ግብሪ ሰናይን ቅድስናን ከሰንዮ ከሎ ሓይሊ ኣለዎ። ኣብዚ ዘመን እዚ ንቤተ ክርስቲያን ሓይሊ ዘስኣነ ነገር ብዙሓት ፍልጠት ሓቂ የብሎምን። ነቲ ዝብልዎን ዘረድእዎን ኣይፈልጥዎን እዮም ብዙሓት። እቶም ፍልጠት ሓቂ ዘለዎም ድማ ነቲ ዝፈልጥዎ ሓቂ ቃል ሓቂ ዘሰንዮ ግብሪ ሰናይ ግብሪ ቅድስና ይሓፅሮም። እዚ ናይ ቤተ ክርስቲያን ፓወር እቲ ሓይላ ዘድከሞ ነገር ንሱ እዩ። ወይ ሓቂ ሒዛ ግብሪ ይጎድላ ወይ ግብሪ ኣለዋ ሓቂ ይብላን ከም ገለ ዓይነት ሓይሊ ዝሰኣነ እዚ ትምህርቲ ዘይብላ ተሓዋውስ ኮይና ኸ ክትርከብ ከላ ድኻም እናድኸመት ክትከይድ ከላ ርኢና ኣለና። በዚ ምኽንያት ድማ እቲ ምስክርነት ሓይሊ ስለ ዘይብሉ ኣየድምዕን እዩ። እንድሕር ደኣ ሓቂ ግብሪ ዘየሰነዮ ሓይሊ የብሉን። ጎይታናን መድሓኒናን የሱስ ክርስቶስ ድሕሪ ትንሳኤኡ እውን ከይተረፈ እቲ ቃል ሓቂ ብዛዕባ መንግስቲ ኣምላኽ ካብ ምምሃር ሓቂ ጎይታስ ኣየቋረፀን። ዘገርም ድሕሪ ትንሳኤኡስ፣ ድሕሪ ትንሳኤኡ ጎይታ ሞይቱ ምስ ተንስአ 40 መዓልቲ ከይተፈለስ መንግስቲ ኣምላኽ ይነግሮም ነበረ። ኣየቋረፀን ምንጋር እቲ ሓቂ። ምኽንያቱ ኣብ ጥቕሲ 3 ግብረ ሐዋርያት ምዕራፍ 1 እንተሪእና ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከዓ እናነገሮም፣ እዛ መንግስቲ ኣምላኽ ትብል ክንሪኣ ኢና ኣብ ዝመፅእ። እንታይ እዩ መንግስቲ ኣምላኽ? ኣይና እዩ ዘመልክት መንግስቲ ኣምላኽ? ኣይና እዩ እቲ መንግስቲ? መንግስቲ ኣምላኽ ከዓ እናነገሮም ብብዙሕ መፈለጥታ ህያው ምዃኑ ርእሱ ከም ዘረኣዮም ፅሒፈልካ ኣለኹ። ምስ ተንስአ እውን ጎይታ ይሰብኽ ነይሩ። ንክንደይ ሰብ ከም ዝሰበኸሎም ንዝክር ኢና። ክንደይ ሰብ መንግስቲ ኣምላኽ ሰቢኹ? መጀመርያ ንክንደይ ሰብ ሰቢኹ? ንሓንቲ ሰበይቲ፣ ንማርያም መግደላዊት። ማርያም መግደላዊት ንመጀመርያ ድሕሪ ትንሳኤ ተረኺባ። ድሓር ምስ ረኸባ ንኣሕዋተይ ንገርዮም ኢልዋ። ድሓር ንክንደይ ሰብ ረኺቡ? ን10 ሰብ። ን10 ሰብ ሰላም ንዓኻትኩም ይኹን፣ ኣነ ተስየ እየ። ህያው እየ፣ ከምቲ ዝበልኩ ተስየ እየ። ብዛዕባ ትንሳኤ እቲ ምስክርነት ንሱ ህያው ምዃኑ ብብዙሕ መፈለጥታ ድሓር ክንሪኦ ኢና። ድሕሪኡ ንክንደይ ተረኺቡ? ን11 ሰብ። ብ11 ሰብ ተኣኪቦም ከለዉ ቶማስ ኣብ ማእከሎም ከሎ፣ ቅድም ቶማስ ከየለ እዩ። ቶማስ ከይረኣኹ ኣይኣምንን እየ ኢልዎ። ድሓር ካልኣይ ሳዕ ተኣኪቦም ከለዉ ቶማስ ከሎ፣ ቶማስ ተኾንካ ትጠራጠር እዩ። ኣነ መንፈስ ዓፅምን ስጋን የብሉ። ኢድካ ዳሃስስ፣ ሽንካራት የለ። ድሕሪኡ ንመን ተራእዩ? ንሰብ ኣብ ኤማውስ፣ ኦኬ፣ ቅድም እዩ ንኤማውስ ተራእዩ። ኣብ መጀመርያ ንሰብ ኤማውስ ይርእይዎ። ድሕሪ መግደላዊት ኤማውስ እዩ። ነቶም ንኤማውስ ዝኸዱ ዝነበሩ ቆሎጵያ እዩ ሽሙ እቲ ሓደ ተጻሒፉ ኣሎ ሽሙ። እቶም ካልኦት ግን መን ከም ዝነበሩ እቲ ካልኣዩ ኣይነግረናን እዩ። ተስፋ ቆሪፆም ክኸዱ ከለዉ ንዕኦም ከዓ ሙሉእ መዓልቲ ሙሉእ ክኸዱ ውዒሎም ድሓር ምስ ተገልፀሎም ብኣ ከለዉ ተመሊሶም ከይዕረፉ። ጎይታ እምበር ርኢናዮ ከም ዝተንስአ ተገሊጹ ኣሎ። ድሕሪኡ ንመን ተገሊጹ? ድሕሪ ኩሎም ቁላዕ ዝኾነ ጳውሎስ፣ ቅድሚኡ ንያዕቆብ ሓዉ፣ ሃፍ ብራዘር፣ ወዲ ማርያምን ዮሴፍን ያዕቆብ፣ ፍርቂ ሓዉ ዝኾነ ንያዕቆብ ተገሊጹ። ድሕሪ ያዕቆብ ንጳውሎስ ተገሊጹ። ድሕሪ ንክንደይ ሰብ ተገሊጹ? ጳውሎስ ኣብ መወዳእታ እዩ ተገሊጹ። ኣክቹዋሊ ድሕሪ ኣብቲ ናይ 40 መዓልቲ ይኮነን ተገሊጹ። ናይ ጳውሎስ ድሕሪ ዕርገት እዩ። ድሓር ነዊሕ ግዜ ደው ኢሉ እዩ። 500 ንዝኣኽሉ ሰባት፣ ቀዳማይ ቆሮንቶስ ምዕራፍ 15 ክንሪኦ ኢና። ንክንደይ ሰባት? ልዕሊ 500 ዝኾኑ ሰባት ተጋሂዱሎም። ድሓር ድሕሪ ኩሉ ከዓ ንጳውሎስ ከም ተጋህዱ ይነግረና። ኣብዚ ኩሉ ጎይታ ኣብተን 40 መዓልቲ ቅድሚ ንጳውሎስ ምርካቡ፣ ንጳውሎስ እውን መንግስቲ ኣምላኽ ይሰብኸሉ፣ ኣብተን ተጋህደለን ዘበለ ብዛዕባ መንግስቲ ኣምላኽ፣ ብዛዕባ መንግስቲ እዩ ሰቢኹ። ብዛዕባ መንግስቲ፣ ጋቨርንመንት፣ መንግስቲ ኣምላኽ እዩ ሰቢኹ። ሓቂ ናይ ኣምላኽ፣ እቲ ሓቂ ናይታ መንግስቲ ዘሎ እንታይ ምዃና ብዛዕባ እዩ ነጊርዎም። ብዛዕባ መንግስቲ ኣምላኽ እቲ ሓቂ ኣፍሊጥዎም። ምፍላጥ እቲ ሓቅስ ኣየቋረፀን ማለት ድሕሪ ትንሳኤ እውን እናገለፀ ከም ዝኸደ ኢና ንርኢ። ሕጂ እውን ጎይታ የሱስ ብዓይኒ ኣይንሪኦን ኣለና፣ ብመንፈስ ግና ኣብ ማእከልና ኣሎ። ንቶማስ እንታይ ኢልዎ? ቶማስ ንስኻ ዳህሲስካ ርኢኻ ኣሚንካ ኣለኻ። እቶም ከይረኣዩ ዝኣምኑ ግና ብፁዓን እዮም ኢሉ ብዛዕባና ከይረኣናስ ህልው እዩ ጎይታ። ብመንፈስ ክርስቶስ፣ ብመንፈስ ቅዱስ እናተገለጸ፣ መንፈስ ቅዱስ ንክርስቶስ የምጽኦ ኣብ ማእከልና፣ ኣባና ይገልጾ። ክብሪ ክርስቶስ ይመጽእ። ኣብ ሰማይ ኣብ የማን ኣምላኽ ተቐሚጡ ከሎስ ብህላውነት መንፈሱ ግን ኣብ ማእከልና ጎይታ ይመጽእ። ክብሪ ንኣምላኽ ይኹን። ንስኻ ርኢኻ ኣሚንካ፣ እቶም ከይረኣዩ ዝኣምኑ ግና ብፁዓን እዮም። ልክዕ ከምቲ ርእዩ ዝኣመነስ ንዓናስ ህልውንኡ ምፍላጡንሲ ዘይከሓድ ከምቲ ብዓይኑ ዝረኣየ ሰብ እዩ ንዓና ዝርዳኣና የሱስ ክርስቶስ እዩ። ልክዕ ኣሎ፣ ኣሎ ንብል ኣሎ። ከምኡ ኣይበልኩምን? ኣሎ። ምንም ኣብቲ ውሽጥኹምሲ ገለ ጥርጥር ዘይብሉ ኣሎ። የሱስ፣ እቲ ህያው የሱስ ኣሎ ብመንፈሱ እዚ ኢልኩም ትኣምኑ። ከምቲ ቶማስ ምስ ረኣየ ዝኣመነስ ልክዕ ንስኹም ከዓ ከም ዝረኣኹሞ ኮይንኩም ትኣምኑ። ከምኡ ኮይንና። ስለዚ ከምኡ ጎይታ መጺኡ እናመሃረ እናመሃረ እቲ ዝምህሮ ዝነበረ ከዓ ብዛዕባ መንግስቲ ኣምላኽ ከም ዝመሃረ እቲ ቃል ኣምላኽ ይነግረና። ክብሪ ንጎይታ ይኹን። በታ ዝዓረገላ መዓልቲ ድማ ነቶም ደቂ መዛሙርቱ ነቲ ቃል ሓቂ ሒዞም ናብ ኩሉ ዓለም ከብጽሑ ከም ዝኣዘዞም ሉቃስ ኣብቲ ዝሃቦ ጸብጻብ ኣስፊርዎ ኣሎ። ናብ ብዘላ ዓለም እታ ሓቂ ዝነገሮም ብኣካል ከሎ ድሕሪ ትንሳኤኡ ከዓ ዝነገሮም ሓቂ ኣብ ውሽጦም ወቒሩ፣ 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 ወቒሩ ዘእተዋ ሓይሊ፣ ዘእተዋ ሓቂ ኣላ። እዛ ሓቂ እዚኣ ድማ ሒዝኩማ ከዓ ክሳዕ ወሰን ምድሪ ኪዱ ኢሉ። ስለዚ ፍልጠት ሓቅስ ኣድላይ እዩ ማለት እዩ። ክትወፅእ እውን እንተኾነስ ፍልጠት ሓቂ እቲ ውሽጥኻ ዝረትዓካ ሓቂ፣ ናብዝን ናብትን ዘይትብለሉ ሓቂ ኣብቲ ውሽጥኻ ብዛዕባ ጎይታ፣ ብዛዕባ ምድሓን፣ ብዛዕባ ህይወት፣ ብዛዕባ ናይ ዘለኣለም ነገር ክትዛረብ ከለኻስ ሰጋእ ዘይትብለሉ ኣብዚኣ ትውግኣሉ ማለት እዩ። ደው ኢልካ ኣብ ቅድሚ ሰብ ክትዛረብ ከለኻስ ድሕር ዘይትብለሉ ፍርሃት ዘይብሉ ዝፈለጥካዮ ሓቂ ስለ ዝኾነ። ስለዚ ሃዋርያት ህይወቶም ክህብሉ ዝኸኣሉስ ዝፈለጥዎ ኣብ ውሽጦም ዝተወቀጠ ሓቂ ኣሉ ክብልዎ ዘይክእሉ ሓቂ እዩ። ብትምህርቱ ርእይዎምስ ብትንሳኤኡ ከዓ ርእዮሞ ጎይታ፣ ክሞት ርእዮሞ፣ ክትንስእ ከዓ ርእዮሞ። ተረኺቡ ከዓ ን40 መዓልቲ ምሂርዎም፣ ሕጂ ኪዱ ክብሎም ከሎሲ ብዛዕባ ጎይታ ተንስኡ ኢሎም ንምዝራብሲ ከመይ ገይሮም ኣይተንስአን ክብሉ፣ ከመይ ገይሮም ኣይተንስአን ዝብልዎም ሰባት ከተናግርዎም ይኽእሉ። ሰሪቕኩሞ ኢኹም ተባሂሉ፣ ሬስኡ ሰሪቖሞ እዮም እምበር ኣይተንስአን ዝብል ትምህርቲ ተናፊሱ ነይሩ እዩ። ከመይ ገይሮም እሞ ክሕድዎ? ክትቅተሉ ክትእሰሩ ኢኹም። ስሊኡ መከራ ክንጸግብ ብቑዓት ኮይና ምርካብና ኣሐጒሰና ኣሎ። ሓቂ ተገለጸትሉ። ሓቂ እዚኣስ ክንሕዛ ኣለና። እቲ ኣሕዋተይ ዝተረጋገጸ ሓቂ ኣብቲ ውሽጥና ኣሉ ክንብሎ ዘይንኽእል ይሃሉ። ብዛዕባ ጎይታ ዝኾነ እንተመፀስ ድምብርፅ ካብ ገዛ ስጎጉ መከራ ይመጾም፣ ብሓዊ ይሓልፉ፣ ኣብ ውዑይ ዘይቲ ይእለኹ፣ ምስ ኣራዊት ይድርብይዎም። ነቕ ኣይብሉን። ዝፈለጥዋ ሓቂ ኣብ ውሽጦም ዝኣተወት ኮንቪክት ዝኾነላ ሓቂ ኣላ። ከመይ ኢሎም መኽሕዋ? ከምኡ ዝዓይነቱ ውሽጥና ክመልእ እዩ ጎይታ ዝደልዮ። ስለዚ ጎይታ ኣገልግሎቱ ብቓልን ብግብርን ኣብዛ ምድሪ ወዲኡ ናብ ክብሪ ኣቦኡ ከም ዝዓረገ ቃል ኣምላኽ ደጋጊሙ ይነግረና። የሱስ ክርስቶስ ኣገልግሎቱ ቅድሚ ምዕራጉ ኣብዛ ምድሪ ብሓይሊ መንፈስ ቅዱስ በርቲዑ እዩ ክፍጽሞ ዝኸኣለ። ኣብ ማቴዎስ ምዕራፍ 3 ጀሚርና እንተርኢናዮ፣ ሰዓትና ኣኺሉ ስለ ዝኾነ ኣብዚኣ ደው ከነብል ኢና። እቲ ሓቂ፣ እቲ መልእኽቲ፣ ጎይታናን መድሓኒናን የሱስ ክርስቶስ ነቲ መልእኽቲ ብግብሪ እናርኣየ ከብጽሖ ዝኸኣለስ ብሓይሊ መንፈስ ቅዱስ ከም ዝኾነ ክንርኢ ኢና። ክብሪ ንኣምላኽ ይኹን።